እግዚኣብሔር ኣምላኽ ዝተመስገነ ይኹን። ቅድሚ ናብኡ ምእታወይ ግን ሓደ ሕቶ ክሓተኩም ደልየ ኣለኹ። ሕቶ ብሕቶ እየ ክጅምር ሎማዓንቲ። እቲ ሕቶ እንታይ እዩ ዝብል መሲልኩም? ሕጂ ኣብዛ ሰዓት እዚኣ፣ ኣብዛ ኮፍ ኢልኩማ ዘለኹም ግዜ፣ ኣብዛ ደቂቕ እዚኣ ማለት እዩ፣ ኣምላኽ ምስ ኩሉ ክብሩ፣ ምስ ኩሉ ሓይሉ፣ ምስ ኩሉ ስልጣኑ፣ ምስ ኩሉ ዕቤቱ መጺኡ ፐርሰናሊ ነፍሲ ወከፍኩም ሓንቲ ሕቶ ተዝሓተኩም፣ እንታይ ትደሊ ኣለኻ እንተዝብለኩም፣ እንታይ ምበልኩሞ ነይርኩም? መልሲ ኣለኪ ድዩ? ኣብ ክብርኻ ምንባር። ሕጂ እንታይ ትደሊ ኣለኻ እንተዝብለኩም፣ ሕጂ እንታይ ትደሊ ኣለኻ እንተዝብለኩም፣ ድንግር ዶ ኢልኩም? ኣታ እንታይ ኢኻ ትብለና ዘለኻ? ብስጋ ድዩ ዋላ ብመንፈስ? ኢሉ። ብስጋ ዘድልየና ብዙሕ እዩ። ብመንፈስ እንተኾይኑ ኸዓ ገለ። ምሽ? ከምኡ ድዩ? ሓደ ሓደ እዋን እውን እቲ ትደልዮ ይጠፍኣካ እዩ። ምኽንያቱስ ብዙሕ ነገር እናሓሰብካ ስለ ትጸንሕ። ሕጂ ከምዚ ዶ ክኸውን፣ ከምዚ ዶ ተዝኾነለይ፣ ከምዚ ዶ ተዝኾነለይ ትብል ስለ ትጸንሕ። ሓቀይ ዶ? ኣምላኽ ግን ክሓተካ ከሎ ስለ ዘለዎ እዩ ዝሓተካ። ኣለኒ እሞ ክህበካ ደልየ ኣለኹ ሕጂ። ስለዚስ እንታይ ኢኻ ትደሊ ዘለኻ? ሰብ ግን፣ ወይ ኩላትና ማለት እዩ፣ ብዛዕባ እቲ ንደልዮ ነገር ወይ ብዛዕባ እቲ ክህልወና ኣለዎ እንብሎ ነገራት ስለ ብዙሕ ግዜ ንሓስብ ወይ ከዓ ብዙሕ ስለ ነስተንትን፣ እንታይ ኢና ንብል? እዚ ተዝኸውን ሕጂ፣ ድሓር ሕስብ ኣቢልካ ኸዓ፣ እዚ ተዝኸውን ሕጂ፣ ሕስብ ኣቢልካ ኸዓ፣ እዚ ኸ ተዝኸውን፣ ከምዚ ኸዓ የድልየኒ እባ እዩ፣ ከምዚ ኸዓ ተዝኾነለይ ንብል ኢና። ሕጂ እናገፍሐ፣ እናገፍሐ፣ እናገፍሐ ኸይድ ማለት እዩ፣ እቲ ድሌታትና ማለት እዩ መጠን። ሕጂ እታ ካልኣይቲ ሕቶ ክሓተኩም ዝደለኹ ግን እንታይ እያ መሲልኩም? ዘድልየካ ኸ እንታይ እዩ እንተዝብለካ ኸ? እቲ ትደልዮ ብዙሕ ነገር እዩ። ዘድልየካ ኸ እንታይ እዩ እንተዝብለካ ኸ? ብዙሕ ሰብ ብስጋ እንድሕር ሓቲትካዮ፣ ትደልዮ እንታይ እዩ ምስ በልካዮ፣ ብዙሕ ነገር ጽብጽብ፣ ማኪና፣ ገለ ገለ፣ ገዛ፣ ገለ ገለ ይብል። ከምዚ ጽቡቕ ክዳውንቲ፣ ጽቡቕ ንብረት፣ ሃብቲ፣ ገንዘብ፣ ገለ ብዙሕ ነገር ይብል። ዘድልየካ እንታይ እዩ ምስ በልካዮ ግን፣ ብጀካ ማይን ዝብላዕ መግብን ዝትንፈስ ኣየርን ጥዕናን ካልእ ኣይዛረብን እዩ። ካብዚአን ብዙሕ ኣይሓልፋን እየን፣ እተን ዘድልዮኦ፣ ማስት ክኾና ዘለወን፣ ዘድልዮኦ ዝበሃላ። እቲ ትደልዮ ነገር ብዙሕ ነገር ክኸውን ይኽእል እዩ። ምኽንያቱ ሰብ ካብ ሰብ ናብ ሰብ ይፈላለ እዩ። የድልየኒ እዩ፣ ንዓይሲ እዚ ጎዲልኒ ኣሎ፣ እንተዝህልወኒ ትብሎ ነገር እዩ፣ ደልየ ትብል ኩሉ ግዜ። እቲ ዘድልየካ ነገር ግን ካልእ እዩ። መሰረታዊ ዝኾነ ነገር እዩ ማለት እዩ። ሕጂ ሓደ ሰብ ግን ከምዚ ንስኹም ኩላትኩም ትርድእዎ፣ ሓደ ሰብ ግን ኣብ መጽሓፍ ቅዱስ ኣብ መዝሙር ዳዊት 27:4-5 ከምዚ ኢሉ ኣሎ ዳዊት ማለት እዩ ባዕሉ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። እዚ ኩሉ ክገብረለይ እዩ ምስ በለስ፣ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ። ሃሌሉያ። መቕደሱ እውን ንምምርማርሲ፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሃሌሉያ። እዚኣ እያ እታ ናቱ ድሌት ነይራ ማለት እዩ። ኣምላኽ ይመስገን። እሱ ዝደልያ ዝነበረ ነገር እዚኣ እያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እቲ ትደልዮን እቲ ዘድልየካን ክሰማማዕ ከሎ እዩ ሰናይ። እቲ ንስኻ ትደልዮ ዘለኻን እቲ ዘድልየካ ነገራትን ክሰማማዕ ከሎ ብጣዕሚ ሰናይ። ከመይ በሉኒ? ኣብ ሓሳብ ዶ እትየኩም? ጸጥ ኢልኩም መስለኒ። ኣብ ሓሳብ እትየኩም። ኣምላኽ ይመስገን። እቲ ትደልዮ ንስኻ፣ እቲ ንስኻ ጎዲልኒ ኣሎ፣ ክህልወኒ ኣለዎ ኢልካ ትሓስቦ ነገር እዩ ክንብል ጸኒሕና፣ ምሽ? እቲ ዘድልየካ ነገር ከኣ ብዘይ ብኡ ክትነብር ስለ ዘይትኽእል እዩ። እቲ ንስኻ ትደልዮ፣ እቲ ዘድልየካ እንተኾይኑ ሕጂ እንታይ ማለት እዩ? ኣብቲ መሰረታዊ ነገር፣ ኣብቲ ቀንዲ ነገር ኣብኡ ጸቒጥካ ኣለኻ ማለት እዩ። ንሰን እንድሕር ኣለዋኻ ከኣ ሽዑ እንታይ ኮንካ ኢኻ ትነብር? ረጊእካ ኢኻ ትነብር ማለት እዩ። ነቲ ካልእ ክህልወኒ ኣለዎ ትብሎ ነገርሲ ፈንጥራዕራዕ ኣይትብለሉን ኢኻ ማለት እዩ። እንተዘይሃለወካ እውንሲ ኣይትጭነቕን ኢኻ ማለት እዩ። ሒዝኩምኒ ኣለኹም? ብኸመይ ከረዳእኩም እየ መሲልኩም? እግዚኣብሔር ኣምላኽ ዝተመስገነ ይኹን። ኣለኒ ግዜ። ሃሌሉያ። ኣብ ወንጌል ሉቃስ 10 ክንርኢ ኢና ኩላትና። ወንጌል ሉቃስ 10:38 ክጅምር እያ ማለት እዩ። ናይ ኢየሱስ ክርስቶስ ታሪኽ እዩ ዘሎ። ወንጌል ሉቃስ 10:38። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣውፂኹማ እንድሕር ኮንኩም እንታይ እያ ትብል መሲልኩም? ክኸዱ ከለዉ ድማ ኾነ ንሱ ናብ ሓንቲ ዓዲ ኣተወ። የሱስ ማለት እዩ። ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ ተቐበለቶ። ማርያም እትበሃል ሓፍቲ ድማ ነበረታ። ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። ሕጂ እታ ዘረባ ሪኢኹም ኣለኹም። ማርያም ኣብ ትሕቲ የሱስ ኮይና ትሰምዕ ኣደላ። ቃል የሱስ ክርስቶስ ትሰምዕ ኣደላ። ኦልሬዲ ይምህር ኣሎ ማለት የሱስ ክርስቶስ። ማርታ ግን ከተገልግሎ ደልያ ኣላ። ሎማዓንቲ እንጌራ ክትቅርበሉ ደልያ ኣላ፣ ዝስተ ክትቅርበሉ ደልያ ኣላ፣ ዝኾነ ካልእ ነገር ዘድሊ ተለፍቲ ገዛ እውን ደልያ ኣላ። እግሩ ክትሓጥቦ እውን ደልያ ክትከውን ትኽእል እያ። ምኽንያቱ ደሮና ክህሉ ስለ ዝኽእል። ነቶም ምስኡ ዝመፁ ሰባት እውን ማይ ከተስትዮም ትደሊ ኣላ። እቲ መግቢ ዝሓሰበቶ እውን ንእሽተይ ዝኸውን ከተባዝሖ ኣለዋ። ን12ኦም፣ ን13 ዝኾኑ ሰባት ተዳሉ ኣለዋ። ገልጠምጠም እያ ትብል ደላ ኣብቲ ገዛ ማለት እዩ። ሕጂ ገልጠምጠም እናበለት ከላ ግን ሽዕኡ እንታይ ኢላ? "ኣይትነግራ እንዲኻ ዳ ኣብቲ እግርኻ ኮይና ከምዚ እናበለት እናረኣኻያስ ኣይትነግራ እንዲኻ?" ኢላቶ ንየሱስ። ግን ንማርያም ምጽእ ኢላስ "ንዕባ ኣገልግልኒ፣ ሓግዝኒ ንዒ። ሕጂ ከምዚ፣ ከምዚ፣ ከምዚ ሓስብ ስለ ዘለኹ ሲ ንዒ ሓግዝኒስ" ኣይበለታን። ከምኡ ኢላታ ድያ? ኣይበለታን። እንታይ ጌራ? ንሱ ስልጣን ከም ዘለዎ ትፈልጥ ኣላ። ሽዑ ንዑ እንታይ ኢላቶ? "እሞ ከምዚ ደኣ ግበሪ ዘይትብላ" ኢላቶ። ኮፍ ኢላ ከምዚ እናበለት ሲ ዘይትብላ፣ ንምንታይ ደይትነግራ? ንምንታይ ንስኻ ኸ ስቕ ኢልካ ትርኢ ኣለኻ? ዝዓይነቱ ኢላቶ። ንምንታይ ስቕ ኢልካ ትርኢ ኣለኻ? ኮፍ ኢላ ከላ፣ "ኣነ ጽቡቕ ክገብረልኩም እንዴ ድሓስብ ዘለኹ? ኣነ ሰናይ ነገር ክገብረልኩም እንዴ ድሓስብ ዘለኹ? ንዓኹም እንዴ ከገልግል ዝጽዕር ዘለኹ? እቲ ዘድልየኩም ነገር ክምልእ እንዴ ድፍትን ዘለኹ ሕጂ ብሰዓት እዚ? ግን ንምንታይ ኢኻ ስቕ ኢልካ ትርኢ ዘለኻ?" ሰስ ኮፍ ሲ ናይ ሃካይ ነገር እዩ። ኮፍ ኢልካ ዘዝመጸካ ምብላዕ ወይ ከዓ ዘዝተገብረ ስቕ ኢልካ ምርኣይ ጥራይ ሲ ናይ ሃካይ ምልክት እዩ ዝመስል። ሓቂ ዶ? ሽዑ ኢየሱስ ክርስቶስ ዝመለሶ መልሲ ግን ሓደ ነገር እዩ። ንሳ ትብሎ ዘላ ኣብዚ ዘሎ ጉዳይ፣ ብዛዕባ እዚ ጉዳይ እዚ እዩ። ኢየሱስ ክርስቶስ ዝመለሶ ኸዓ እንታይ ይብል? ኢየሱስ ድማ፣ "ማርታ፣ ማርታ፣ ብዙሕ ነገር ትጭነቕን ትጉሂን ኣለኺ" ኢልዋ። ከም ዝተጨነቐት ምልክት ኣይርእየናን እንድዩ እዚ፣ ግን ንኣብነት ተገልግል ከም ዝነበረት ስለ ንርኢ ዘለና እሱ ንጭንቀት ከነተሓሕዞ ንኽእል ኢና። ትጉሂ ከም ዘላ እውን ንርኢ ኣለና። ምኽንያቱስ እንታይ ዘይትሕግዘኒ ኢላስ ዝኾነ ዝተሰምዓ ነገር ኣሎ። የሱስ ዝመለሰላ ግን እንታይ እያ? ትጭነቕን ትጉሂን ኣለኺ ምስ በላ፣ "እቲ ዘድሊ ግና ሓደ ጥራይ እዩ" ኢልዋ። እቲ ዘድሊ ግና ሓደ ጥራይ እዩ። ኣስተውዕሉላ እዛ ዘረባ። እቲ ዘድሊ ግና ሓደ ጥራይ እዩ። ሕጂ ንሳ ትሓስቦ ዘላ ከም ዝበልኩኹም እዩ። ን13 ሰባት ዝኸውን መግቢ፣ ገለመለ ዝብላዕ ዝስተ፣ እግሮም ምሕጻብ ድዩ፣ እቲ ገዛ ምልዓል ድዩ፣ ምውጋን ድዩ፣ ኮፍ መበሊ ምድላው ድዩ፣ ገለገለ ብዙሕ ነገር እያ ትሓስብ ዘላ። ሓቀይ? ብዙሕ ነገር እያ ገልጠምጠም ትብል ዘላ ኮይና፣ ማርታ ማለት እዩ። የሱስ ግን ሓንቲ ነገር እዩ ተዛሪብዋ። እቲ ዝድለ ሓደ ጥራይ እዩ ኢልዋ። ሕጂ ሎሚ መዓልቲ ኣነ ከምኡ እንተዝብለኩም ሲ እንታይ ይበልኩምኒ? እቲ ዝድለ፣ እቲ ዘድሊ ሓደ ጥራይ እንተዝብለኩም ሲ እንታይ ይበልኩም? እቲ ዘድሊ ሓደ ጥራይ እዩ። እቲ ዘድሊ ሓደ ጥራይ እዩ። ኣብ መጽሓፍ ቅዱስ፣ ኣብ እንግሊሽ መጽሓፍ ክትሪኣ ከለኻ፣ "One thing is needful" እዩ ዝብል። "One thing is needful." ሓደ ነገር እዩ ይብሎ ማለት እዩ። እቲ ዘድሊ ሓደ ነገር እዩ ኢሉ ኣብ ተርጉሞ ኣሎ። ኣብዚ ትግርኛ ግን እቲ ዘድሊ ሓደ ጥራይ እዩ ኢሉ ኣሎ። ማርያም ሲ ኢልዋ ሽዑ፣ ካብኣ ዘይውሰድ ግደ ሓርያ ኣላ ምሽ ንብል ንሕና? የሱስ ግን እንታይ ኢልዋ? ጽቡቕ ግደ ሓርያ ኣላ እዩ። ጽቡቕ ግደ ሓርያ ኣላ። ነቲ ሓርያቶ ዘላ ሲ ጽቡቕ ምዃኑ እዩ ዘረጋግጸላ ዘሎ ማለት እዩ። ኩሉ ግዜ ሕልፍ ኢልናያ ስለ ንኸይድ እዚኣ ከስተንትን ከለኹ ኣምላኽ ዝነገረኒ ነገር ወይ ዝበለኒ ነገር ስለ ዝኾነ ሎሚ መዓልቲ ምሳኹም ኮይነ ክካፈሎ መሪጸ ማለት እዩ። ኣምላኽ ይመስገን። ብዙሕ ሰብ ብዙሕ ሰብ ኣብዚ ግዜ እዚ ክትሓቶ ከለኻ ብዛዕባ እቲ ዘድልዮን ብዛዕባ እቲ ዝደልዮን ወይ የድልየኒ እዩ ዝብሎ ነገራት ክትሓቶ ከለኻ ብዙሕ ነገር እዩ ዝመጽእ። ዋላ እውን ንሕና ኣብ ቤት ኣምላኽ ክንመጽእ ከለና ሲ፣ ኣብ ቤት ኣምላኽ፣ ኣብ ቤት እግዚኣብሔር እናተመላለስና ከለና ብዙሕ ነገር እዩ ኣብ ልብና ዝመላለስ። እቲ ንዓና ዘድልየና ነገር ካሊእ እዩ። እቲ ንሕና ንደልዮ ነገር ግና ብጣዕሚ ብዙሕ ሊስታ እዩ። ሓቂ ዶ? ካብ መዓልቲ ናብ መዓልቲ ኸኣ እናተቐያየረ እዩ ዝኸይድ። ገሌና በረኸት ንብል ኢና፣ ሰናይ፣ ኣምላኽ ይመስገን። ገሌና ኣገልግሎት ንብል ኢና፣ ሰናይ፣ ክብሪ ንኣምላኽ ይኹን። ገሌና ቅብኣት፣ ዕቤት፣ ሓይሊ፣ ብልጽግና፣ ክብረት ንብል ኢና ብዙሕ። ብስጋ እንድሕር ርኢናዮ፣ ህቡብነት፣ ሃብቲ፣ ኩሉ ከኣሊ ምዃን፣ ኩሉ ፈላጥ ምዃን፣ ምሽ ዶ? ኣብ ኩሉ ቦታ ምርካብ፣ ሰብ ዘይፈልጦ ምፍላጥ፣ መስተውዓሊ ምዃን፣ ጥበብ ምህላው፣ ብዙሕ ነገር የድልየና እዩ። ሓቀይ እንዴ? ብዙሕ ነገር ኢና ንደሊ። ብዙሕ ኢና ኸዓ ሃሰው ንብል። ንኹሉ እዚታት ንኽንረክብ ብዙሕ ኢና ሃሰው ንብል። ብዙሕ እዩ ኸዓ ሰብ ሃሰው ድብል። ሓቂ ትሓይሽ። የሱስ ክርስቶስ ግና በታ ዝመለሳ መልሲ እንድሕር ኬድና፣ እቲ ዘድሊ ሓደ ነገር እዩ ምስ በለ፣ ብጀካ ብእኡ፣ ብጀካ ብንቢ የሱስ፣ የሱስ እንተ ደኣ ዘይሒዝካ፣ ወይ ከዓ ንሱ ባዕሉ የሱስ ምሳኻ እንተ ደኣ ዘይሃለወ፣ ወይ ከዓ ከምቲ ኣብ መልእኽቲ ዮሃንስ ዝበሎ፣ ኳሕኳሕ ነብል ኣለና ኣብ ኣፍ ደገ ኮይና፣ ዝኸፍተልና እሞ ኣነ ካብ ልቡ ዝኣቱ ዝበሎ፣ ኣብ ልብኻ እንተዘይሒዝካዮ፣ ምሳኻ እንተ ደኣ ዘይኮይኑ፣ ኩሉ እቲ ትደልዮ ነገር ከንቱ ክኸውን ይኽእል እዩ። ዋላ ርኸቦ ኣይትርከቦ ብዘየገድስ ማለት እዩ። እቲ ዘድልየካ ግን ሓደ እዩ። ንየሱስ ክርስቶስ ለይቲ ለይቲ እናመጹ ገለገለ ሰባት ይሓትዎ ነይሮም። "ኣነ ክድሕን እንተኾይነ እንታይ ክገብር ኣለኒ?" ይብልዎ ነይሮም። መንግስቲ ኣምላኽ ክኣቱሲ፣ እዚ ከምዚ ንስኻ ትገልጾ ዘለኻ ምስጢራት ፍልይ ዝበለ እዩ። እቲ ኣምላኽ ዝገለጸሉ እንተዘይኮይኑ ከኣስ ከምዚ ናትካ ገይሩ ዝገልጽ የለን። ስለዚ እንታይ ኢና ክንገብር ዘለና? እሞ ካብ መንፈስ ምውላድ ከ እንታይ ማለት እዩ? ይብልዎ ነይሮም ማለት እዩ። የሱስ ክርስቶስ ዝብሎም ዝነበረ መብዛሕትኡ እንተሪእኹሞ ግን እንታይ ዝገብሮም ነይሩ? ናብኡ እዩ ዘጠምቶም ነይሩ፣ ምሽ? ሓቀይ? ነቲ ሃብታም ወዲ እንታይ ኢልዎ? ኩሉ ነገር ምስ ሓተቶ፣ ምስ ተዛረቦ፣ ሽዑ እንታይ ኢልዎ? ኣብ መወዳእታ ጥውይ ኢሉ ጠመቶ ይብል። ምስ ጠመቶ ኣብ ልቡ ዘሎ ነገር ህይወቱ ብምሉእ ምስ ረኣዮ፣ ሽዑ እንታይ ኢሉ? ኦኬ፣ ሓቂ እዩ ዝዛረብ ዘሎ እዚ ሰብ እዚ። ኩሉ እቲ ትእዛዛት ይሕልዎ እዩ። ሓንቲ ነገር ግን ደኣሰረቶ ነገር ኣላ ኢሉ። ኦኬ፣ ሽዑ እንታይ ኢልዎ? ዘለካ ኩሉ ሽጥ፣ ንድኻታት ሃቦም፣ ንዓይ ሰዓበኒ። እቲ ትደልዮ መንግስቲ ኣምላኽ እዩ። እታ ትደሊኻ ዘለኻ፣ ደሊኻዮ ዘለኻ ጽድቂ እዩ። ደሊኻዮ ዘለኻ ቅድስና እዩ። ሓቀይ? ኣብ ቅድሚ ኣምላኽሲ ክትፍረድ ኣይትደልን ኢኻ ዘለኻ። እቲ ዘድልየካ ናብኡ ንኽትኣቱ ግን ኣብዚ ኣሎ። ሓቂ ዶ? እቲ ዘድልየካ ግን እዚ እዩ። እዚ ኩሉ ካልእ ነገራት ኣይኮነን እዩ ዝብሎ ዘሎ። ሕጂ እዚ ነገር እዚ ብጣዕሚ ኣገዳሲ ኮይኑ ረኺበዮ ኣነ። ኣብ ህይወትና ኩሉ ግዜ ዋላ እውን ቃል ኣምላኽ ክንመሃር ከለና፣ ዋላ እውን ስብከታት ክንሰምዕ ከለና፣ ዋላ እውን ኣብ ቤትና ኮይና ቃል ኣምላኽ ከነንብብ ከለና፣ ብዙሕ ግዜ ሰርች ኢና ንገብር። ዝኾነ ነገር ንደሊ ኢና። ነታ ሽዑኡ ሰዓት ንልብና ዘዕርፈና፣ ብዛዕባ መጻኢ ዝነግረና፣ ብዛዕባ እቲ ዘለናዮ ኩነታት ከኣኒ ዝምልሰልና፣ ሕንቅል ሕንቅሊተይ ዝኾነና ነገር ድፈትሓልና። ከምኡ ዲና ንደሊ? ከምኡ ኢና ንደሊ መብዛሕትኡ ግዜ ሰርች ክንገብር ከለና። ወይ ከዓ ፍልጠት ዝኾነና፣ ምሳና ኮፍ ዝብል፣ ዝቕመጥ ኢና ንደሊ። ብዙሕ ግዜ ሰርች ክንገብር ከለና፣ መልእኽትታት ክንሰምዕ ከለና፣ ምግላጽ ኣለዎ ዶ? ሓድሽ ነገር ኣለዎ ዶ? ሓድሽ ነገር ተዛሪቡ ዶ? እንታይ ፍሉይ ነገር እስከ? ቅድሚ ሕጂ ዘይፈለጥኳ ነገር እንታይ ተዛሪቡ ኢና ንብል። ናብኡ ኢና ብዙሕ ግዜ ንጥምት። ሎሚ ግን ንዑ ከምኡ ይኮናን ክንጥምት። ሎሚ ግን ከምኡ ይኮናን ክንገብር። ሓደ ነገር ጥራይ ኢና ሎም መዓልቲ ንገብር። ናብ የሱስ ጥራይ ኢና ንጥምት። ሃሌሉያ። ናብ ካልእ ኣይንጥምትን ኢና። ካልእ ነገር ወላ ሓንቲ ንዛረብን ኢና። ብዛዕባ መን ኢና ግን ንዛረብ? ብዛዕባ የሱስ ጥራይ ኢና ንዛረብ ሎም መዓልቲ። ኣምላኽ ይመስገን። ምኽንያቱ እቲ ዘድልየና ንሱ ኮይኑ ረኺበዮ ኣነ። እቲ ዘድልየና ንሱ ጥራይ እዩ። ንዕኡ ምስ ሓዝካ፣ ንዕኡ ምስ ሓዝካ ማለት እዩ። ካብኡ ዝፈልፈለ ኩሉ ነገር፣ ኩሉ ነገር፣ ኩሉ ነገር እየ ዝብለኩም ዘለኹ። ይሳኻዕ፣ ይኸውን፣ ይዕረ፣ ይጥዒ፣ ይጽብቕ። ንስኻ እውን ንባዕልኻ ከይተረፍካ ትዕረ ኢኻ፣ ትጽብቕ ኢኻ። እንታይ ደኣ ደድሕሪ እቲ ንስኻ ትደልዮ ነገራት ክትጎይ ከለኻ ግን ሽዑኡ ኢኻ እቲ ዘድልየካ እናረሳዕካዮ ትኸይድ። መን ኣሎ እስከ ካባኻትኩም ሕጅስ 21% ኦክስጅን የስተንፍስ ኣለኹ ድብል? ረሲዕና ኢና ነስተንፍስ ከም ዘለና ከምሽ ግን ዘድልየና ነገር እዩ። ዝገርመኩም ብዘይ ብኡሲ 5 ደቂቕ ከማን ክላራ ድገብር ሰብ የለን። ምሽ ብዙሕ ሰብ ኣየስተውዕለሉን እዩ። ምኽንያቱ ትሑዝ ኮይኑ ስለ ንሪኦ ትሑዝ እዩ። ኩሉ ግዜ ኣሎ ምሳና ኣሎ። ሓቀይ ሓደ መዓልቲ ድሕር እዚ ኣብ ጥቓና ዘሎ ኣየራት ዘሎ ኦክስጅን ተዝጠፍእ ግን እንታይ ምኾነ ነይሩ? ሽዑ ተባላልዓ ምኾነ ነይሩ። ተን ዘለዋ ኦክስጅን ንኽትረክብሲ ተጓየ ምኾነ ነይሩ። ምሽ ከምኡ ምኾነ ነይሩ። ሕጂ ድማ ንሕና እቲ ዘድልየና ነገር ከይሓዝናዮ እንድሕር ስኢና ንጎዮ ኮይና ከም ትሑዝ ጌርና ንሓስቦ እንድሕር ኮይና፣ እወ የሱስ ደኣ እወ ኣሎ፣ የሱስ ደኣ እወ ሞይትልና እዩ። ሕጂ ዘድልየኒ ደሎ ግን ምግላጽ እዩ ኣነ፣ ሕጂ ዘድልየኒ ደሎ ግን ትንቢት እዩ ኣነ፣ ሕጂ ዘድልየኒ ደሎ ግን ተኣምራት እዩ ኣነ፣ ሕጂ ዘድልየኒ ደሎ ግን ፈውሲ እዩ እናበልና እንድሕር ንጎዩ ኮይና፣ እቲ ፈውሲ እሞ ምስ መን ድዩ ደሎ? መን ምስ ሓዝካ ዲኻ መን ትረክብ? ወይስ ከምቶም ፈሪሳውያን ኢና ክንከውን? ተረዲእኹምኒ ኣለኹም? ዋላ ትእምርትን ተኣምራትን ኣብቲ ቅድሚኦም ተፈጺሙ ከሎስ፣ ክላ እዚ ደኣ ብብኤል ዘቡል እንዳ ሓለቓ ኣጋንንቲ ነጋንንቲ ዘውፅኦም ዘሎ ክሳዕ ናብ ምባል ከይዶም ማለት እዩ። ኣምላኽ የሱስ ክርስቶስ ሲ ኣብቲ ሽዑ ሰዓት ዋላ እቲ ዝገብሮ ዝነበረ ግብሪ ኩሉስ ናብ ኣምላኽ ዘጠምት እዩ ነይሩ። ግን ንሳቶም ከምኡ ክገብሩ ክጥምትዎ ከማንስ ኣይከኣሉን። ሕጂ ከምኡ ምእንቲ ከይከውን እቲ ዘድልየና ነገር ጽቡቕ ጌርና ከነስተውዕለሉ ኢና። ሎማዓንቲ ኣምላኽ መስገን ብኡ ክንዘራረብ ኢና። ክብሪ ንኣምላኽ ይኹን። ዝበዝሐ እዋን ብዛዕባ እቲ ዘድልየና ወይ ከዓ እቲ ንደልዮ ነገር ክንሓስብ እንከለና ኣብ መወዳእታ ሓደ ንፈርሖ ነገር ስለ ዘሎ እዩ። ምኽንያቱስ፣ እሞ ኣነ ደኣ ድሕር ክዳን ደይብለይ ኮይነ ብዙሕ ወይ እኹል ክዳውንቲ ድሕር ዘይብለይ ኮይኑ ክዳውንቲ ሕጂ የድልየኒ እዩ። ምኽንያቱስ ኣብ መወዳእታ ጽቡቕ ኮይነ ክረአ ኣለኒ ኣብ ደገ ወይ ከዓ ሰባት ኣነ በቃ ከምዚ እዩ ክመስል፣ ድብሉኒ ገለ ንኣብነት እየ ዝበኩም ዘለኹ። ወይ ማኪና ክትህልወኒ ኣለዋ ሕጂ፣ ምኽንያቱስ ማኪና ተድልየኒ እያ፣ ከምዝን ከምዝን ከማልእ፣ እዝን እዝን ከማልእ፣ እዝን ኣብዚ ከዓ ክበጽሕ፣ እዚ ከዓ ክገብር፣ ከምዚ ስለ ዝኾነት ንብል ኢና። ካልእ ነገራት እውን ክኸውን ይኽእል እዩ። ኣብ መወዳእታ ሓደ ነገር ስለ ዘሎ ኢና ግን ኩሉ ግዜ እቲ ዘድልየና ነገር ንሓስብ፣ ወይ እውን እቶም ብሓፈሻ ብዛዕባ ናይ ምድሓን ወይ ከዓ ብዛዕባ ናይ የሱስ ክርስቶስ ነገር ሕቶ ዝነበሮም ሰባት እንድሕር ርኢኹሞም፣ ኣብ መወዳእታ እንታይ ከም ዝኸውን ስለ ዘይፈልጡ፣ ብዛዕባ እቲ ዝፍረድሉ ፍርዲ ድማ ኣብ ቅድሚ እግዚኣብሔር ከማጻድቑ ስለ ዝደልዩ እዮም ንየሱስ ክርስቶስ ገለ ነገር ኣጉዲለ ከይህሉ እስከ እስኪ ኢሎም ዝተሓትዎ ነይሮም ማለት እዩ። እንታይ የድልየኒ? እንታይ ዘድልየኒ ደሎ ሕጂ ኣነስ እንታይ ጎዲልኒ ኣሎ ማለት እዩ? እሞ ዋላ እንተጎደለካ እንታይ ጸገም ኣለዎ ድዩ? ኦ፣ ጎዲልካ እንድሕር ተረኺብካስ ካልእ ሳዕቤን ስለ ዘሎ እዩ። ሓቂ ዶ? እቲ ዘድልየካ ከይሓዝካዮ እንድሕር ጸኒሕካሲ ገለ ሳዕቤን ስለ ዘሎ እዩ ዳሕራይ። ሕጂ ኣብ ከምኡ ምእንቲ ከይወድቁ ኢሎም እዮም እዚ ነገር እዚ ዝገብሩ ነይሮም። ብዙሕ ሕቶ ዝሓቱ ነይሮም፣ ብዙሕ ገለ ምስጢራት ካብኡ ክሰምዑ ዝፍትኑ ነይሮም፣ ብዙሕ ነገራት ዝገብሩ ነይሮም። ዋላ ንሕና እውን ሕጂ ክንጎይ ከለና ገለ መለታት ኣብ መወዳእታ ንሓስቦ ነገር ኣሎ። ክንሓስብ ኣለና። ሰናይ እግዚኣብሔር ኣምላኽ ዝተመስገነ ይኹን። ክንጎይ ከለና ሕጂ ቅድሚ እግዚኣብሔር፣ ብዛዕባ ኣገልግሎት ክንሓስብ ከለና፣ ብዛዕባ ወንጌል ምምስካር ክንሓስብ ከለና፣ ብዛዕባ ኣብ ቅድሚ እግዚኣብሔር ብቅድስና ምምላስ ክንሓስብ ከለና፣ ብዛዕባ ጽድቂ ክንሓስብ ከለና፣ ገለ ኩሉ ሲ ኣብ መወዳእታ ሲ ኣኽሊል ክብሪ ኣሎ ኣብ ሰማይ። ኣኽሊል ክብሪ ኣሎ። ብዛዕባኡ ንሓስብ ኢና። ብዛዕባ ኣብ ቤት ኣምላኽ ምዃን፣ ኣብ ክብሪ ኣምላኽ ምዃን ንሓስብ ኢና። ስለዚ እቲ ዘድልየና ዘበለ ኩሉ ተማሊእናዮ ክንከይድ ኣለና፣ ወይ ከዓ እቲ ዘድሊ ዝበልናዮ ኩሉ ክንገብሮ ኣለና። እቲ ክህልወኒ ኣለዎ ዝበልናዮ ነገራት ክህልወና ኣለዎ ምእንቲ ኣብኡ ክንበጽሕ ኢልና ኢና ንሓስብ ኩሉ ግዜ። እቲ ዘድሊ ግን ሓደ እዩ። ስለዚ እቲ ዘድሊ ሓደ እዩ ክብል ከለኹ ሽዑኡ ኣብ ልበይ ዝመጸኒ ነገር እንድሕር ሃልዩ፣ ኦኬ፣ እሞ ንሕና ኣብዛ ምድሪ እዚኣ ብዙሕ ነገር እንዲና ንገብር ዘለና ሕጂ፣ ስለዚ እስከ ንየሱስ ክርስቶስ ንጠምቶ ኢለ ሓሲበ ማለት እዩ። ሕጂ መን ኣሎ ዝቖጸረ? የሱስ ክርስቶስ ኣብዛ ምድሪ ከሎ ዝገበረን ትእምርትን ተኣምራትን ዝቖጸረን ኣብተን ወንጌላት እተን ተጻሒፈን ዘለዋ ጥራይ እየ ዝብል ዘለኹ እምበር፣ ምኽንያቱ ኣብ ወንጌል ዮሃንስ ኣብ መወዳእታ እንታይ ይብል? ብዙሕ ነገር ከም ዝገበረ የሱስ ክርስቶስ፣ ብዛዕባኡ ድማ ዓለም ብምልእታ ወረቐት እንተትኸውን፣ ባሕሪ ብምሉኡ ድማ ቀለም እንተዝኸውን ተጻሒፉ ምተወደአን ኢሉ ኣሎ። ሓቀይ? ስለዚ ብዙሕ ነገር ከም ዝገበረ ንፈልጥ ኢና። ግን ኣብ ወንጌላት ተጻሒፈን ዘለዋ ግን ክንደይ ትእምርትን ተኣምራትን እዮም ትብሉ? ደሓን ኣነ ግን መቓቒለ እየን ኣለኹ። በብሓደ ንኹላተን እናረኣኹ ኣብ ሓሙሽተ ደይ ሽዱሽተ ከባቢ መቓቒለ እየን ኣለኹ። ሕጂ ዝኾነ ይኹን ሰብ ፈውሲ ደልየ እንድሕር ኣብ ድብል ኣሎ ኮይኑ፣ ኦኬ፣ ዝተፈላለየ ዓይነት ፈውስታት ኢየሱስ ክርስቶስ ፈዊሱ። ሕጂ እውን ይፈውስ ኣሎ። ሃሌሉያ። ብህይወቱ ከሎ ጥራሕ ከይኮነሲ፣ ዋላ ምስ ሞተ፣ ናብ ሰማይ ምስ ዓረገ፣ ብመንፈስ ቅዱስ ገይሩሲ ይፍውስ ኣሎ። ሕጂ እውን ኣብቲ ሽዑኡ እዋን ዝፈወሶ ፈውስታት ከኣኒ ዓይነ ስውራት ዝነበሩ ሪኦም። ሃሌሉያ፣ ኣምላኽ ይመስገን። ዓይነ ስውር ኮይኑ ዝተወልደ ከማን ከይተረፈ ርእዩ። ሕጂ እቲ ዘድሊ ሓደ እዩ ይብለኩም ኣለኹ። እቲ ዘድሊ ድሕር ኣሎ ጥራይ እዩ ኸኣ ፈውሲ ክመጽእ ዝኽእል ክብለኩም ኢለ እየ። ዓባሳት ተዛሪቦም፣ ዓው ኢሎም ጨዲሮም። ሓቀይ? ዓባሳት ተዛሪቦም። ኣብ ማቴዎስ 9 ኣለኩም እዚ። ለምጻማት ዝነበሩ ሰባት፣ ናይ ቆርበት ሕማም ዘለዎም ተፈዊሶም። ዋላ እቶም 10 ከይተረፉ ከማን ተፈዊሶም፣ ኣብ ሉቃስ 17 ዘሎ ማለት እዩ። ሓንካሳትን ልሙሳትን ዝነበሩ ሰባት፣ ኢዱ ዝነቐጸት ሰብኣይ ነይሩ። ብሰንበት ከምዚ ይገብር ዶ ኢሎም ክፍትንዎ ኢሎም ክጠማመትዎ ከለዉ እቶም ፈሪሳውያን፣ ንሱ ኸኣ ነጊሮም። እሞ ብሰንበት ሲ ንሰብ እንታይ ትብልዎ ኢልዎም። እሞ ነዚ ኢዱ ዝነቐጸት ሰብ ከምዚ ኢሉ ሓሚሙ ከሎ እናረኣኹሞ ከለኹም ሲ፣ ንስኻትኩም ግን ዝኾነት በጊዕ ኣብ ጉድጓድ ኣትያትኩም ሲ ብሰንበት ምድሪ ዘየውጽኣ መን ኣሎ ኢልዎም። ሓቀይ ዶ? ብዛዕባ እቲ ኢዱ ዝነቐጸት ሰብኣይ ኣብ ማርቆስ 3 ኣለና ማለት እዩ። ጸማማት ሰሚዖም ዶ? ሰሚዖም። ጸማማት ሰሚዖም። ኣብ ማርቆስ 7 ኣለና፣ 31። ዝጸመመ ክሰምዕ ዘይከኣለ ሰብ ሰሚዑ እዩ። ሕጂ እውን ይሰምዕ ኣሎ። ሕጂ እውን እዛን ይኽፈት ኣሎ። ሃሌሉያ። መንፈሳዊ እዛን ይኽፈት ኣሎ፣ ስጋዊ እዛን ከኣ ይኽፈት ኣሎ። እቲ ዘድሊ ምስ ሓዝካ እዩ ግን። ምስቲ ዘድሊ፣ እቲ ዘድልየካ ነገር ክትፈልጦ ክትክእል ከለኻ እዩ ሰናይ። ሽዑ ኢኻ ዓሪፍካ ትነብር ክብለኩም ኢለ እየ። ሃሌሉያ። ከብዱ ዝተነፍሐ ሰብኣይ እውን ነይሩ ሓደ። መንፋሕቲ ናይ ከብዲ ዝነበሮ ኣብ ሉቃስ 14 ኣሎ። ካብ 1 ክሳብ 6 ንሪኦ ማለት እዩ። ደቂ ኣንስትዮ ኸ ተፈዊሰን ዶ? ደቂ ኣንስትዮ ኸ ተፈዊሰን እየን። ዝክርወን ዶ? ዝክርወን እዮም ገሊአን። እታ 12 ዓመት ዛሕዛሕ ዝብላ ዝነበረ ደም ሓንቲ ንሳ ነይራ። ካልእ መን? ማርያም ማግደሊን፣ ማርያም ማግደላዊት። እወ፣ ሓማት ጴጥሮስ። ሓማት ጴጥሮስ። እወ፣ ሒዝኩመን ኣለኹም። ኣምላኽ ይመስገን። 18 ዓመት ዝለመሰት ሰበይቲ ከኣ ኣላ ኣብ ሉቃስ 13፣ 10 ክሳብ 17። ሃሌሉያ። ካልእ ኣብ መወዳእታ ብዛዕባ ፈውሲ ከኣ፣ ኣብ መወዳእታ እቲ ክሕዞ ኢሉ ዝመጸ ሰብኣይ፣ እቲ ወተሃደር፣ እቲ ዓቄታይ፣ ጴጥሮስ እንታይ ገይርዎ? እዝኑ ቆጫዕ ኣቢልዎ ምሽ? ንሱ ኸ እንታይ ገይርዎ? በቃ። ሴፍካ ናብ እንታይ? ናብ ቦታኣ ምለሳ ኢልዎ። ሃሌሉያ። ኣብ ሉቃስ 22 ካብ 50 ኣላትኩም እዚኣ። ሃሌሉያ። ሽሙ ኣይዝክሮን እየ። ኣምላኽ ይመስገን። ማርቆስ ኢልካዮ። ኦኬ። እግዚኣብሔር ይመስገን። እቲ ዘድሊ ምስ ሓዝካ ፈውሲ ኣሎ። ሃሌሉያ። መዓት ፈውሲ እዩ ዘሎ። መዓት ዓይነት፣ ዝተፈላለየ ዓይነት ፈውሲ እዩ ዘሎ። እቲ ዘድሊ እዩ ግና ክንሕዞ ዘለና ንሕና ህዝቢ ዘለኹ። እቲ ዘድሊ ሓደ እዩ ምስ በላ፣ ከመይ እዩ እንድሕር ኢልና፣ በቲ ሓደ ካልእ ባህሪኡ ከኣኒ ኣጋንንቲ ራዕራዕ ዝብሉሉ እዩ ከኣ ነይሩ። ሃሌሉያ። ኣጋንንቲ ዋላ ንዓኹም እዮም ሕጂ ራዕራዕ ድብልኩም ምሽ? እዚ ግን መን ምስ ሓዝኩም እዩ? እቲ ዘድሊ ምስ ሓዝኩም ኢኹም። ሃሌሉያ። ናብ ሓሰማታት ክሰዶም ከሎ ዝክርዎ ኢኹም። እንታይ ኢልዎም? እንታይ ኢሎሞ? እዋ፣ ኣታ ወዲ ኣምላኽ፣ ንዓ ክትጥፍኣና ዶ መጺኻ? ገለገለ ኢሎም። ምኽንያቱ ዘንጸርጽር ሰብኣይ እዩ ነይሩ። በቃ፣ ሓይል ክመጾ ከሎሲ፣ ሰንሰለት ከይተረፈ በናጢሱ ዝወጽእ ሰብኣይ ከም ዝነበረ እዮም ዝዛረብ ኣብቲ ጥቕሲ፣ ኣብቲ መልእኽቲ፣ ኣብ ማቴዎስ 8:23 ዘሎ ማለት እዩ። ሽዑ፣ እንታይ ምሳኻ ከ እንታይ ኣለና? እንታይ ክትገብረና መጻኻ? ገለ ምስ በልዎ፣ መን ኢኹም ኢልዎም። ንሕና ሌገዎን ኢና፣ ገለ ገለ። ድሕሪኡ እንታይ ኢሎም? በል ናብዚኤን ክንከይድ ግደፈና ኢሎሞ። ሓቀይ? ኣብዚ ግዜ እዚ እውን ብሽም የሱስ ድወጽእ መዓት ኣጋንንቲ እዩ ዘሎ። ሃሌሉያ። ኣሜን። ማርያም መግደላዊት እውን ሸውዓተ ኣጋንንቲ ከም ዘውፅኣላ ንዝክር ኢና። ኣብ ሉቃስ 8:2 ኣለኩም። ኩሉ በብሓደ እቲ ጥቕስታት ደየንብበልኩም ሕጂ ግዜ ስለ ዘይኣኽለና እዩ። ግን ክንሪኦ ደልየ ዘለኹ ግን ኩላትና እንታይ እዩ? እቲ ዘድሊ ምስ ሓዝካሲ እቲ ካልእ ኩሉ እቲ የድልየኒ እዩ፣ እዚ እባ ክውስኸኒ ነይርዎ ትብሎ ነገርሲ ምስኡ ከም ዝመጽእ ጥቕሉል ፓኬት ምዃኑ እዩ ክረዳእኩም ደልየ ሕጂ። ሕጂ እቲ ፎከስ ናትካስ ኣብቲ ትደልዮ ነገር ዘይኮነስ ኣብቲ ዘድልየካ ክኸውን ከም ዘለዎ እየ ክዛረብ ደልየ። ሃሌሉያ፣ ኣምላኽ ይመስገን። ኣሜን። ሃሌሉያ። ኣሜን። የሱስ ክርስቶስ ድማ ሓደ ነገር ኣርእዩና። ሓደ ነገር ከኣ ኣርእዩና። ፍጥረታት ዘበለ ብምሉኡ ከም ዝእዘዝዎ ከኣ ኣርእዩና። ኣሜን። ሃሌሉያ። ብኸምኡ ኢና ንሕና ንፍጥረታት ንእዝዝ። ሕጂ ምሽ ንፍጥረታት ክንእዝዝ ከለና፣ ምኽንያቱ ምስ ሕልቅነትን ስልጣናትን ምስ ገዛእቲ ጸልማት ኣብ ሰማይ እዩ ቅልስና ሓቀይ። ሽዑኡ ግን እቲ ኔቸር ድብለኩም ዘለኹ ኔቸር ነገራት ንኣብነት ገረብ፣ ንኣብነት ጎቦ፣ ማይ፣ ንፋስ ዝኣመሰሉ ሲ ይእዘዙኻ ይጅምሩ እዮም ማለት እዩ። መን ምስ ሓዝካ? እቲ ዘድሊ ምስ ሓዝካ እዩ። ሽዑ ንኣብነት ኣብ ማቴዎስ 8:23 እንታይ ይብሎ? ዕገር ገይሮም በቃ ፈሪሖም፣ እቲ ህቦብላ ከምዚ ገይሩ ግልብጥብጥ ምስ ኣበሎም፣ እቧ መምህር፣ መምህር፣ መምህር ኢሎም ኣተሲኦሞ በቃ ረብሾሞ። ምክንያቱ ተጨኒቖም እዮም፣ ሞትና፣ ሞትና፣ ጠፋእና፣ ጠፋእና ኢሎም እዮም። ኩላትና ከምኡ ምገበርና ነርና፣ ንሳቶም ጥራሕ ኣይኮኑን። ሽዑ ግን እንታይ ኢልዎም ንሱ? ንሱ ኢሉ፣ "ዋ፣ ኣቱም ጎደሎ እምነት" ኢሎም። ኦኬ? ኣነ ምሳኹም ከለኹስ ማለት እዩ። ሽዑ ትስእ ኢሉ ግን ነቲ ህቦብላ ንፋስ እንታይ ገበሮ? ገንሖ እዩ ዝብል። ገንሖ። ኣሜን። ሽዑ እንታይ ኢሉ? ጸጥ። ሰላም ኮይኑ። ሃሌሉያ። ኣሜን። ሽዑ እቶም ኣብኡ ዝነበሩ፣ ሽዑ እቶም ደቂ መዛሙርቲ እንታይ ኢሎም ሲ? "እምቧ፣ እዚ ደኣ መን ኮይኑ እዩ ንፋሳትን ህቦብላን ዝእዘዝዎ?" ኢሎም ዶ? ሃሌሉያ። ኣሜን። ኣሜን። ሃሌሉያ። ኣሜን። እዚ ንፋሳትን ህቦብላን ከማን ንዓኻስ ኣይጨንቐካን እዩ ሽዑ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ካልእ ኣብ ወንጌል ዮሃንስ ተለያ እታ ቀዳመይቲ ዝተገብረ ትእምርትን ተኣምራትን ማይ ናብ ወይኒ ለዊጥዎ። ማይ ብባህሪ ማይ እዩ፣ ኔቸር እዩ። ናብ ምንታይ ቀይርዎ ሽዑ? ናብ ወይኒ ቀይርዎ ማለት እዩ። ሃሌሉያ። ኣሜን። እንድሕር ደሊኻ ናብ ጸባ ክትቅይሮ ኢኻ። ራይት። ኣምላኽ ይመስገን። እግዚኣብሔር ይመስገን። መን ኣሎ እስከ ብዘይካ የሱስ ክርስቶስ ኣብ ልዕሊ ማያት ዝኸደ? ዝነግረኒ ጴጥሮስ ብትእዛዝ ናይ የሱስ ክርስቶስ ዝኸደ። ካልእ ወላ ሓደ የለን ኣብዛ ምድሪ ኣብ ልዕሊ ማያት ዝኸደ። ወላ ሓደ የለን። ዋላ ቅድሚኡ ዝነበሩ ነቢያት፣ ዋላ ኢየሱስ ክርስቶስ ምስ ኤልያስ ምሽ የወዳድርዎ እዮም ሓደ ሓደ ግዜ ሰባት? የወዳድርዎ እዮም ምሽ? ግን እቲ ትገብርዎ ዝነበሩ ትእምርትን ተኣምራትን ተመሳሳሊ ስለ ዝኾነ እዩ። ንኣብነት እታ ወዳ ዝሞታ ሰበይቲ፣ ኢየሱስ ክርስቶስ ከዓ ነታ ወዳ ዝሞታ ሰበይቲ ኣሕዊላ ነይሩ። ኤልያስ እውን ከምኡ ገይሩ። ኤልያስ፣ ሰማያት ዓጽዩ፣ የሱስ ክርስቶስ ከዓ ንህቦብላ ንንፋሳትን ኣዚዙ። ሓቂ ዶ? እቲ ንኔቸር እዝዝ ነይሩ፣ እዚ ከዓ ንኔቸር እዝዝ ኣሎ። ተመሳሳሊ እዩ። ብኸምኡ እዮም ኤልያስን ኢየሱስን ገለ ድብሉ ማለት እዩ። ኤልያስ ሞት ኣይጠዓመን፣ የሱስ ክርስቶስ ግን ካብ ሞት ተንስዩ ማለት እዩ። ግን ካብ ኤልያስ ዝዓቢ ምዃኑ ግን ኣርእየና እዩ ብኩሉ ነገራቱ ማለት እዩ። ንሱ ኣምላኽ ምዃኑ፣ የሱስ ክርስቶስ ጎይታ ምዃኑ ግን ኣርእየና እዩ። ሃሌሉያ። ብብዙሕ ነገር ግን በዓል ንሳቶም ከማን ክገብርዎ ዘይከኣሉ፣ ንሱ ግና ብምንታይ ይኸይድ ነይሩ? ብማያት ይኸይድ ነይሩ። ሃሌሉያ፣ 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 ሃሌሉያ። ማያት እንድሕር ዓጊትካ ኣሎ ኮይኑ ናይ ግድን ኣይኮነን ከም ሙሴ በትሪ ጌርካ ክትሃርሞ፣ ክትከይድ እውን ከኽእለካ እዩ እግዚኣብሔር። እቲ ዘድሊ ጥራሕ ምሓዝ እዩ ዘድልየና። እቲ ፎከስ ናትና ሲ ብምሉእ ኣብቲ ዘድሊ እዩ ክኸውን ደሎ። እቲ ዘድልየካስ መን እዩ ሎሚ? እቲ ዘድልየካስ እንታይ እዩ ሎሚ? እቲ ዘድልየንስ እንታይ እዩ ሎሚ? ኢልና ክንሓስብን ከነስተንትንን ክንጽሊ ከለና ኸ ኣብቲ ዘድልየና ነገር ፎከስ ክንገብር እየ ዝደሊ ዘለኹ ሕጂ። ምኽንያቱስ እግዚኣብሔር ንልብኻ ዝዛረቦ ነገር መልእኽቲ ክትሕልፎ ከለኻ ንሱ እዩ። እንታይ እዩ ተይልናስ፣ ኣነ ሲ ሕጂ ብዛ ሰዓት እዚኣስ ኮለል ድብል ደለኹ፣ ኣብትን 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 ድብል ደለኹ ሲ እቲ ዘድልየንስ መጀመርታ ሒዘዮ ድየ? ምልስ ኢለስ እቲ ዘድልየንስ ምሳይ ኣሎ ዶ? ኣነ ኸ ምስኡ ኣለኹ ዶ? ኩሉ ግዜ ብኸምዚ መገዲ እናስተንተና ክንመላለስ ከለና ሰናይ እዩ። እስኪ፣ መን ኣሎ ከም የሱስ ሲ? ከም የሱስ ማለት እዩ። 5,000 ሰብኡት ጥራይ ተቖጺርና ማለት እዩ። ኣንስትን ቆልዑትን ገዲፍካ 5,000 ብክልተ ዓሳን ሓሙሽተ ጎጎን ዘጽገበ። የለን። ክነግረኩም እንድሕር ትርእዩ ኮንኩም ከምዚ ቲቪ ሾው ገለ መለታት ትርእዩ እንድሕር ኮንኩም ሃም ኣጋጣሚ ክነግረኩም። ትገርመኒ ዝነበረት ሰበይቲ መሽማ፣ ኦፕራ ዊንፍሬይ ትበሃል ሰበይቲ ላ ትዝክርዋ ኢኹም። ሕጂ ንሳ እንታይ ትገብር ነይራ? ቀጻሊ፣ ኣምፂኣ ዝኾነ ነገር ተዘራርቦም ንሓደ ዝኾነ ዋላ ቲዲ ጄክስ ክኸውን ይኽእል እዩ፣ ናይ ኣምላኽ ሰብ እቲ ቢሾፕ ንሱ ኣምፂኣ ተዘራርቦ ምሽ ሽዕኡ ሓንቲ መፅሓፍ ግን ኣውፂኡ ኣሎ። ሕጂ እዛ መፅሓፍ እዚኣ ዋጋኣ ከምዚ እዩ፣ ከምዚ፣ ከምዚ ኢላ ኣናውንስ ምስ ገበረ ሽዑ እንታይ ትብሎም ነቶም ህዝቢ? ኩላትኩም ድማ ኣብ ትሕቲ ኮፍ መበሊኹም ረኣዩ ገለ ትብሎም። ሓቀረ ሰርፕራይዝ ማለት እዩ። ኣብ ትሕቲ ኮፍ መበሊኦም እታ መፅሓፍ ትፀንሖም። ኦ፣ ግራቲስ ሂበኩም ኣለኹ ገለ፣ ገለ፣ ገለ። ኦ፣ ባ፣ ኣታ እዚኣስ ርሕርሕቲ ሰበይቲ እያ ይብሉ ሽዑ። ወዮሳ በቲ ቲቪ ሾውን በቲ ኣናውንስ ትገብሮ ዘላን በታ ናይታ ሰዓት እቲኣ ዝሰርሓታን እንታይ ኮይና ኣላ? ሓንቲ ካብተን ቢልዮን ወናኒት ሰበይቲ ኮይና ኣላ፣ ምሽ? እ? ከምኡ እንዲ? ክንደይ ቲቪ ሾዋት ኣሎ ሎሚ? ክንደይ ቲቪ ሾዋት ኣሎ? በቃ ክንደይ፣ ኦ፣ ሎሚ ዓንቲ ኣይፎን ወፂኣ ኣላ፣ ንዓኹም ኣብዚ መፂኹም ዘለኹም ሰባት ኢሎም ብኻ። እ? ግን ንሶም ዝእትውዎ በቲ ዘለዎ ግን ካልእ እዩ። እ? ብዙሕ ነገር እዮም ዝገብሩ። የሱስ ግን ሳንቲም ዕውርቲ ከማን ካብ ዝኾነ ሰብ ኣይተቐበለን። ኣይደለየን ከማን። ኣይደለየን። 5,000 ሰብኡት ጥራይ እየ ዝብለኩም ዘለኹ። ኣንስትን ቆልዑን ገለ መለ እንድሕር ጸብጺብናዮ ካብኡ ንላዕሊ እዩ ዝኸውን። ነዚኦም ኩላቶም ብሓንቲ መዓልቲ መጊቡ ግን እስኪ ኣነ እየ ዝመገብክዎም ኢልኩም እስኪ ተዛረቡ። እስኪ ኪዱ ከምኡ በሉ ገለስ ኣይበሎም። ከምኡስ ኣይበለን፣ ኣይተዛረበን። ዓስቢ ደልዩ ድዩ? የሱስ ክርስቶስ ዓስቢ ደልዩ? ኣይደለየን። ከንግስዎ ምስ ደለዩስ ንሱ ከማን ኣይደለየን። ንባዕሉ ከማንስ ክነግስ ኣይደለየን። ፍቓድ ኣምላኽ ከምኡ ኣይኮነን። ፍቓድ ኣምላኽ ክስቀል እዩ፣ ደሙ ከፍስስ እዩ፣ ብደሙ ገይሩ ከዓ ንብዘላ ዓለም ክሓጽብ እዩ። ስለዚ ነቲ ፍቓድ ከኽብር ምእንቲ ከንግስዎ ይደልዩ ከም ዝነበሩ ስለ ዝፈለጠስ ካብ መንጎኦም እንታይ ገበረ? ተሓበአ ወይ ተኸወለ ወይ ተኣልየ እዩ ዝብለና ብዙሕ ግዜ። ሕጂ ነስተውዕል፣ ትፍልል እዩ። እቲ ዘድሊ እንድሕር ሒዝና ሽዑ ዓስቢ ንደልየሉ ነገር ወላ ሓንቲ የለን። ምኽንያቱ ይፈስስ እዩ በቃ። ሃሌሉያ። እቲ ንዓኻ ጥራይ ዝኸውን ዘይኮነሲ ነቶም ህዝቢ፣ ነቶም ምሳኻ ዘለዉ፣ ነቶም ኣብ ከባቢኻ ዘለዉ ከማን ይፈስስ እዩ። ዓስብኻ ኣየድልየካን። ዓስቢ ከማን ትጥምተሉ ነገር ኣይኮነን ሽዑ። እቲ ዘድልየካ ምስ ሓዝካ እየ ዝብለኩም ዘለኹ። እቲ ዘድሊ ሓደ እዩ። ንዕኡ እንተሒዝካ፣ ከምዚ ከማን ደይገበረለይ ትብለሉ ግዜ የብልካን ሽዑ። ሃሌሉያ። ከምኡ ንብለሉ ግዜ የብልና። የለን። እንታይ ኮይኑ ደኣ ከምዚ ኸ ዘይገበረ? እዚ ኩሉ ከምዚ ገይረሉ እንብለሉ ግዜ ከማንስ የብልና ሽዑ። ተረዲእኩም ኣሎ? እቲ ዘድሊ ንሱ ከምኡ ስለ ዝኾነ ባህሪ እዩ። ክህብ ከሎ ኸዓ ብኸምኡ ስለ ዝህብ፣ ክገብር ከሎ ብኸምኡ ስለ ዝገብር፣ ብነጻ እዩ ዝገብር፣ ብነጻ እዩ ዝህብ። ክህብ ከሎ ካብቲ ዘለዎ ኣብዚሑ እዩ ኸዓ ዝህበካ። ሃሌሉያ። ዋላ እውን ካብቲ ንስኻ ትደልዮ ኣብዚሑ እዩ ዝህበካ። ክብሪ ንኣምላኽ ይኹን። ሃሌሉያ። እዚ ማርቆስ 6:30 ትረኽብዎ ኢኹም። ኣብ ካልእ ክፋል እውን 4,000 ሰብኡት ኣብ ካልእ ቦታ ከም ዝመገበ ንፈልጥ ኢና። እዚ ሕጂ ነቲ ባህሪ ፍጥረት ዝበሃል ነገር ከማን ከም ዝቐየሮ እየ ደረዳእኩም ዘለኹ። ፍጥረት ኣይሕዘካን እዩ ሽዑ። እዚ ኔቸር ዝበሃል ወይ ከባቢኻ ኩነታት ኣየር ገለ መለ ሽዑስ ኣይሕዘካን እዩ። እቲ ዘድሊ እንድሕር ሒዝካዮ። እቲ ዘድሊ ግን ሓደ እዩ ኢለኩም ኣለኹ። ሃሌሉያ። ብዛዕባ ግብሪ ምስ ተዛረብዎ እንታይ ገይሩ የሱስ ክርስቶስ? እንታይ ኢልዎም? ብዛዕባ ግብሪ ምስ ተዛረቡ፣ "ኪድ ኣብ ኣፍ ዓሳ ኣለካ" ኢልዎም። ኣውፂኻ ከዓ ሃቦም። እሳቶም ምእንቲ ከይዕንቀፉሲ፣ ዝኾነ ካልእ ቅድሚኡ ከምኡ ዝገበረ የለን፣ ብድሕሪኡ እውን ከምኡ ዝገበረ ወላ ሓደ የለን። ካብ ኣፍ ዓሳ ብልክዕ ኣብ ከምዚኣ ቦታ፣ ኣብ ከምዚኣ ሰዓት፣ ከምዚኣ ዝበለ ዓሳ ካብ ኣፉ ከፊትካ ክንድዚ ሳንቲም ኣውፂኻ ሃቦ ዝበለ ወላ ሓደ የለን። ንሱ ጥራይ ከምኡ ገይሩ። ስለዚ ሲ እንታይ ገይርዎ ማለት እዩ? ብመንፈሱስ ነቲ ዓሳ ኣዚዝዎስ፣ እቲ ዓሳ ተኣዚዙስ ኣብ ኣፉ ሳንቲም ሒዙ መፂኡስ ሕሰብዎ። ኣውፂኡ ጴጥሮስ ካብኡ ሲ፣ ሕራይ እስከ ግፍፍቲ ዓሳ እንድሕር ብዙሓት ኣለኹም ዲኹም ኣብዚ? ምናልባት ገሊኹም ትፈልጡ ትኾኑ ኢኹም። ክትስንዱ ከለኻ ሲ ብዙሕ ኢኻ ትእክብ። ወይ ክትስንዱ ከለኻስ ነየነይቲ ከም ትረክብ ከማን ኣይትፈልጥን ኢኻ። ተኣሚኑ ኸይዱ፣ እቲ ቃል ግን ዓዩ ማለት እዩ። ሃሌሉያ። ስለዚ ሲ እቲ ዘድሊ ምሳኻ እንድሕር ኣሎ ኮይኑ ሲ ፍጥረት ከይተረፈ ተኣዝዩ ዝመፅኡ ሲ እንታይ ገብረካ እዩ? ኦ፣ ኤልያስ ከማን ብኳኺ ምገብ ነይሩ። ሃሌሉያ። ኤልያስ ከማን ከይተረፈስ ብኳኺ ዝምገብ ነይሩ። ሃሌሉያ። ካልእ እውን ፍረ ደልዩ ጠምዩ ነይሩ የሱስ። ነታ ሽዓ ሰዓት ጠምዩ ነይሩ። ክበልዕ ኢሉስ፣ "እዚኣስ ዕምባባ ኣለዋ እሞ ገለ ፍረ ህልዋ" ኢሉ ተመጸሲ፣ እታ በለስ ወላ ሓንቲ ዘይብላ ጸኒሓቶ። ወላ ሓንቲ ዘይብላ ጸኒሓ፣ ዘይተፍሪ ኮይና ጸኒሓቶ። ኣይፍረየትን ጸኒሓቶ። ሽዑ እንታይ ገበረ? ረገማ። ረጊምዋ ከይዱ። ነቲ ቃል እንታይ ኮይና? ተኣዚዛ ዶ? ሞይታ ዶ? ሞይታ ኣብኣ ከላ። በዓል ጴጥሮስ እንታይ ኢሎሞ ንየሱስ ክርስቶስ? "ኣንታ በጃኻ እንዶ ሙሉእ ለይቲ ጽዒርና ዘይረኸብናዮስ እንታይ ትብለና ኣለኻ? ሕጂ ደሓን ናብ ከምዚ ወገን ኣቢልኩም በዚ ወገን ሰንድዎ" ኢሎም። ሙሉእ ለይቲ ጽዒሮም፣ ሙሉእ ለይቲ ጽዒሮም ወላ ሓንቲ ይረኸቡን። ሽዑ ግን እቶም ዓሳታት ንመን ተኣዚዞም? ነቲ ቃል የሱስ ተኣዚዞም። ሃሌሉያ። ዓሳታት ምግፋፍ ክንብል ከለና ብዛዕባ ወንጌል ዋላ ንዛረብ። እቲ ዘድሊ ምስ ሓዝካ፣ በዚ ወገን እዚ ግበር እንተ ኢሉካ፣ ሽዑ ብኡ ምስ ገበርካ፣ ሽዑ በቃ እቲ መትሓዚኻ ክሳብ ቤት ኣምላኽ ክሳብ ዝጸበካ ኢኻ ትመልእ ማለት እዩ። ሃሌሉያ። ሽዑ ጴጥሮስ እንታይ ኢሉ? "ይቕረ፣ ምሕረት ግበረለይ" ኢሉ። "ኣነ ከመይ ዝበልኩ ሓጢኣተኛ ሰብ እየ" ኢሉ ኣብ ቅድሚኡ ክንብርከኽ ከሎ ንርኢ ማለት እዩ። ፍጥረት ዘበለ ኩሉ ግን ነቲ ቃሉ ይእዘዝ እዩ። እቲ ዘድሊ፣ እቲ የሱስ ክርስቶስ ኣብ ውሽጥኻ ኮይኑ፣ እንተ ደኣ ንዕኡ ሒዝካዮ ኣለኻ ኾንካ፣ ፍጥረት ዘበለ ኩሉ ከማን ይእዘዝ እዩ። ሃሌሉያ። ኣብ ሉቃስ 5:1 ክሳብ 11 ኣለኩም። ብድሕሪኡ ዝመቐልክዋ ሓንቲ ካልእ ኸኣ እንታይ ኣላ መሲልኩም? እስኪ ሓይሊ ሞት ዝሰዓረ መን ኣሎ? ሃሌሉያ። ሓይሊ ሞት ዝሰዓረ መን ኣሎ? እታ ሰበይቲ እዚ ወዳ ሞይትዋስ ኣይ ኣይ እናበለት እያ ትኸይድ ነይራ። በቃ ሓደ ወዳ ንሱ እዩ። በቃ ከሲራቶ እያ። ኣብዚ ሎሚ እዋን ካብ ብዙሕ ነገር ኢና ከምኡ ንርኢ ዘለና። ብዙሕ ነገር ኢና ከምኡ ንርኢ። በቃ የደንግጹኻ። ሓደ ውላዳ ንሱ እዩ። ኣሪጋ እያ እታ ሰበይቲ፣ ወይ ኣቦ ኣሪጉ እዩ፣ ወይ ዝኾነ ነገር የብሎምን። ዘፍቅርዎ ውላዶም ንሱ እዩ ነይሩ። ገለ ብዙሕ ደደንግጽ ነገራት ኢኻ ትሰምዕ፣ ምሽ? ቆልዓ ከምዚ ኢሉ ሞይቱ፣ ብገለ ተጎዲኡ፣ ብኸምዚ ኮይኑ፣ ብኸምዚ ኮይኑ ንሰምዕ። የሱስ ግን ደንገጸላ ይብል። የሱስ ግን ደንገጸላ። ንሱ የሱስ ክርስቶስ ከኣ ሽዑ እንታይ ገይርዎ? ነቲ ሓይሊ ሞት እንታይ ገይርዎ? ኣልዒልዎ ካብኡ። ኣልዒልዎ። "ተንስእ፣ ሕጂ ኣነ ኢለካ ኣለኹ፣ ትስእ።" ሃሌሉያ። እቲ ዘድሊ እንድሕር ሒዝካ ከኣኒ፣ ዋላ ከም በዓል ጳውሎስ ሽዑ፣ እቲ ዘድሊ ስለ ዝሓዙ፣ ነቲ ዝሞተ ሰብ ኣብ ልዕሊኡ ኮይኑ ምስ ጸለየሉ ተንሲኡ። ሓቂ ዶ? ከማን እንድያ እታ ታሪኽ ድሕር ዘኪርኩማ፣ ጳውሎስ ክምህር ከሎስ ንነዊሕ ምስ መሃረ፣ ኣብ ላዕሊ፣ ኣብ ልዕሊ መስኮት ኮይኑ ዝሰምዕ ዝነበረ ወዲ ድቃስ መጺዎስ ወዲቑ ካብኡ። ስለዚ ሞይቱ። ድሓር ጳውሎስ ካብ ልዕሊኡ ኮይኑ ጸሊሉ። ስለዚ እቲ ሰብ ሓውዩ። ሃሌሉያ። ስለዚ ሓይሊ ሞት ይስዕር። ሓይሊ ሞት ትስዕር ንስኻ ማለት እዩ። ሽዑ፣ ሃሌሉያ፣ ሃሌሉያ። ኣብ ካልኦት ሰባት ዘሎ ናይ ሓይሊ ሞት እየ ዝብለኩም ዘለኹ ከማን። ኣብ ወዳ እዩ ነይሩ፣ ኣብ ነብሱ ይኮነን። መጺኡ ነቲ ሞት ኣልዒልዎ ካብኡ። ሃሌሉያ። ጓሉ ዝሞተቶ ሰብኣይ ከ ዝዝክር ሰብ መን ኣሎ? ጓሉ ዝሞተቶ፣ ኣንታ እንታይ እዩ ቁጽር ዲ ከብለን ውዒሉ ዘን ትእምርትን ተኣምራትን ዶ ትብለኹም? እወ፣ ክቆጽረ እየ እምበር እንታይ ደኣኒ? የሱሰይ ዝገበሮ እንድዩ። ሓቀይ ዶ? ሓቀይ እንዴ? ሃሌሉያ። ጓሉ ዝሞተቶ ሰብኣይ ዝዝክር ሰብ። ሃሌሉያ። መጺኡ ሲ ናብቲ ገዛ ኣትዩ እንታይ ኢልዎም? "ውጹ፣ ውጹ፣ ውጹ፣ ኣውጹ። እዞም ዝበኽዩ ዘለዉ፣ እዚ ዝተጨነቑ፣ እዞም ተስፋ ዝቖረጹ፣ ኣብ ኣምላኽ ዘይፈልጡ፣ እንታይ ከም ዘሎ፣ እንታይ ከም ዝኸውን ዘይተረድኦም፣ ትእምርትን ተኣምራትን ዝገብር ኣምላኽ ከም ዘሎ ዘይፈለጡ፣ እዚኦም ተስፋ ዝቖረጹ እዮም። እለይዎም፣ እለይዎም ካብዚ ቦታ።" ኣውጽእ ኣቢሉ ደቂሳ እያ ዘላ። ነተን ጓል። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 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 ንየሱስ ሒዝካ ከይድካ ውሽጥኻ ሲ፣ እ? ሪኢኹም ኣለኹም? ናብዚ ቤት እዚ እቶ ምስ በለካ እትው ኢልካስ፣ ንዓ ተንስእ ወደይ። ንኣምላኽካ ኣገልግል ክትብሎ ከለኹም፣ ንዒ ተንስእ ጓለይ። ንዒ ተንስእ ሓፍተይ። እስከ ንእግዚኣብሔር ኣብዚ ኮንኪ ተመላለሲ። ክብሪ ሃቢ ንእግዚኣብሔር። ኣምላኽ ህያው ምዃኑ ንገሪ። እግዚኣብሔር ህያው ምዃኑ ንገር ትብለሉ ግዜ። ሃሌሉያ። ኣሜን። እቲ ዘድሊ ሓደ እዩ ይብለኩም ኣለኹ። ኣሜን። እቲ ዘድሊ ሓደ እዩ። ሃሌሉያ። ኦይ፣ በቃ ግደፎ፣ ኣታ ኢየሱስ ደሓን ኣይትድከም፣ ካብ ዝመውት፣ ካብ ዝቕበር ኣርባዕተ መዓልቲ እዩ ገይሩ፣ ጨንዩ እዩ፣ ኣብ መቓብር ኢና ኣእቲናዮ ኢላቶ ማርታ። ተተኣምንስ ክብሪ ኣምላኽ ምረኣኺ ዶ ኣይበልኩኽን ኢልዋ። ተተኣምንስ ክብሪ ኣምላኽ ምረኣኺ ዶ ኣይበልኩኽን። ኪዲ ኢሉ ሽዑ እንታይ ኢልዋ? ኣልኣዛር ውጻእ። ሃሌሉያ። ሃሌሉያ። ከይዱ ከማን ኣይሓዞን። ኣይተናኸፎን ከማን። ክብሪ ንኣምላኽ ይኹን። ዕላማ እግዚኣብሔር፣ ፍቓድ እግዚኣብሔር ዘለዎ ነገር እሞ ኸዓ እቲ ዘድሊ እሱ ኸዓ ኢየሱስ ክርስቶስ ዝሓዘ ሰብ፣ ዋላ 5 መዓልቲ ይግበር፣ ዋላ 20 መዓልቲ ይግበር ብዘየገድስ፣ ኣምላኽ ክኸብረሉ እንድሕር ኮይኑ የውፅኦ እዩ። ሃሌሉያ፣ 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 ሃሌሉያ። ካልእ ነገር እውን ኣሎ። ትእምርትን ተኣምራትን ክመስል ይኽእል፣ ከይመስል ይኽእል፣ ብዘየገድስ። ግን ምስጢራት ኣምላኽ ዝነገረና ንፊልጶስ እንታይ ኢልዎ? እንታይ ኢልዎ? ኣቦ ጥራሕ ኣርእየና ሕጂ እምበር ይኣኽለና ኢልዎ። ዋ፣ እንታይ ትብል ኣለኻ? እዚ ኩሉ ግዜ ምሳይ እናተመላለስካስ ኣቦ ኣርእየና ትብለኒ ዘለኻ? ንዓይ ዝረኣየ ነቦ ረኣየ እንዲ ይብለካ ዘለኹ። ኣነን ኣቦን ሓደ ኢና ኢልዎ። ሃሌሉያ፣ ሃሌሉያ። ምስጢራት ኣምላኽ ዝነገረና እግዚኣብሔር ኣበይ ምዃኑ ሓሳቡ፣ ኣበይ ከም ዘሎ እቲ ዕላምኡ፣ ኣምላኽ ፍቕሩ ነዛ ዓለም እዚኣ ብኸመይ መገዲ ገይሩ ክገልጽ ከም ዝደለየ ምስጢራት ኣምላኽ ንፈልጥ ኢና ንኸውን። ሽዑ እኮ እቲ ዘድሊ እንድሕር ሒዝና። ሃሌሉያ፣ ሃሌሉያ። እቲ ዘድሊ ምስ ሓዝካሲ ሽዑስ እዚ ምስጢራት ናይ ዓለም ገለመለ፣ እዚ ሲስተማት ከምዚ ዝግበር ዘሎ፣ ኣንታ እቲ ክርስቶስ ከምዚ ዶ ሓሲቡ ይኸውን፣ እታ እቲ ፕረዚደንት ኣብቲኣ ዘሎ ከምዚኣ ድዩ ደልዩ፣ ናይ ዝሓላፊ ኸይፈይ ከምዚኣ እዩ ሓሲቡለይ፣ ነቲ መሳርሕተይ ከምዚ ይተናኾለለይ ኣሎ፣ ከምዚ ኖ፣ እቲ ኣብቲ ቸርች ሲ ክርስቶስ ከምዚኣ ኢሉ ተዛሪቡ ሎማዓንቲ፣ ከምዚኣ ድያ ሓሳቡ ገለ፣ ኣብ ከምኡስ ግዜ ኣይተጥፍእን ኢኻ፣ ኣይተጥፍእን ኢኻ። ግዜ መዓት ግዜ ይጠፍእ ዘሎ ከምኡ። እንድሕር ብዛዕባ እቲ ዘድልየና ነገር ሓሲብና፣ ከም ዝብለኩም ዘለኹ፣ እቲ ዘድሊ ሓደ እዩ ምስ በለ፣ ብዛዕባ እቲ ዘድሊ እንድሕር ጽቡቕ ጌርካ ተረዲእኻሲ፣ ኣብ ከምኡስ ግዜ ኣይተጥፍእን ኢኻ። እቲ ዘድልየካ ሒዝካ ኣለኻ፣ ኖ? እንታይ ካልእ ተርፈካ? እንታይ ካልእ ተርፈኒ ኢኻ ትብል ሽዑ? እቲ ዘድልየካ፣ እቲ ቀንዲ ዘድልየካ ነገር ንሱ እዩ። ካልእ እንታይ ትደሊ ኣለኻ? ካልእ እንታይ ትደሊ ኣለኺ? ናበይ ኢና ክንከይድ ሽዑ? ከምዚ እባ ተኾንኩ፣ ከምዚ እባ ተኾንኩ፣ ከምዚ እባ ተኾንኩ፣ ከምዚ እባ ዘይኮነለይ ነበረ፣ ከምዚ። ክርስትያን በይኑ ጥራሕ እዩ። ዋላ ኣነ ብሕክምና ክርኢ ከለኹ ማለት እዩ። ክርስትያን በይኑ ጥራሕ እዩ ናይ Todesangst ዘይሕዞ። እቲ ናይ ብሓቂ ክርስትያን፣ እቲ ንኣምላኽ ዝኣመነ ሰብ ክርስትያን፣ እሱ ጥራይ Todesangst ይሕዞ። ኣበሃህላይ ፍርሒ ሞት ማለት እዩ ብሓጺሩ። ፍርሒ ሞት ዘይሕዞ እቲ ናይ ብሓቂ ክርስትያን ጥራይ እዩ። ኣነ ካብ ዝረኣኽዎም ባዕለይ ዝምስክሮ እየ ዝብለኩም ዘለኹ። ክርስትያናት ናይ ብሓቂ ኣመንቲ ዝኾኑ፣ ቤተ ክርስትያን ዝመላለሱ ዝነበሩ፣ መጽሓፍ ቅዱስ ብጎኖም ዝገበሩ፣ ዓበይቲ ይኹኑ ንኣሽቱ ብዘየገድስ፣ ጥራይ እዮም ንሞት ዘይፈርሕዋ። እናዘመሩ ዝሞቱ። ዋላ ኣብ ሕክምና ከሎ፣ ኣታ፣ ወይ፣ እዚስ ሕማቕ ኣሎ ኩነታቱ እሞ፣ ሕጅስ እንድዒ ኣብ ኣፍ ሞት በጺሑ ስለ ዘሎስ፣ ኬድካ ኢዱ ሕዞ ገለ ብሉኻ። የጸናንዓካ እሱ ተመሊሱ ሽዑ። ተረዲኦምኒ ኣለኹም? የጸናንዓካ። እሱ ጥራይ እዩ ከምኡ ዝኸውን። ንሕና ድማ ብዛዕባ ካልእ ነገራት ክንሓስብ ክንብል፣ እቲ ዘድልየና እንተ ደኣ ጽቡቕ ጌርና ዘይሓዝናዮ፣ Todesangst ክሕዘካ ጽቡቕ ኣይኮነን። ገና እናፈርሕኻ ክትመላለስ ኣይትኽእልን ኢኻ። ቧ፣ ሕጂ እንታይ ከም ዝኸውን ስለ ዘይፍለጥ፣ ከምዚ እባ፣ ከምዚ፣ እንታይ ከም ዝኸውን ስለ ዘይፍለጥ፣ እሞ እቲ ዘድልየኒ ሒዘ ኣለኹ ኣነ ግን። እቲ ኣብ ቤት ኣምላኽ ዘእትወኒ፣ እቲ ኣብ ሰማያት ዘእትወኒ፣ እቲ ኣብ ናይ ዘለኣለም ህይወት ዘእትወኒ ሒዘ ኣለኹ። ሶ፣ ወላ ሓንቲ። ብዙሕ ሰብ ሕጂ ጫውጫው ምሽ ይብላ ኣሎ። ሰምዑ እንዲም ደለኹም። መዓት ጫውጫው ይምሽ ኣሎ። እቲ ዘድልዮም ስለ ዘይሓዙ እኳ እዮም። እቲ ዘድልዮም እንታይ ምዃኑ ስለ ዘይፈልጡ እኳ እዮም። እቲ ዘድልዮም ደሎ ምንባር እዩ ንዕኦም ዝመስሎም። ምንባር፣ በቃ፣ ኣብዛ ምድሪ እዚኣ ከምዚ ምግባር፣ ከምቲ ምግባር፣ ከምቲ ምግባር፣ መዓት ፕላኔራ ምውጻእ፣ ከምዚ፣ ከምዚ። ሕራይ ፕላኔራ ምውጻእ ጽቡቕ እዩ። ፕላን ምግባር ጽቡቕ እዩ። ሰናይ፣ ኣምላኽ እውን ፕላን ይፈቱ እዩ። ሙሉእ ፎከስ ናትካ ግን ኣብኡ ክኸውን ኣይኮነን ዘለዎ። ሙሉእ ፎከስ ናትካ ኣበይ ክኸውን ዘለዎ? ኣብቲ ዘድልየካ እዩ። እቲ ዘድሊ ኸዓ ሓደ እዩ። ብዙሕ ነገር ኣይኮነን። ብዙሕ ኮለል ዘድልዮ ኣይኮነን። ስለዚ ምስጢራት ኣምላኽ ዝነግረካ ንሱ እዩ። መንፈስ ቅዱስ ሲ ነቲ ኣብ ኣምላኽ ዘሎ ኸማን፣ ነቲ ኣብ ሓሳብ ኣምላኽ ዘሎ ኸማን ሲ መርሚሩ ይነግረካ። መርሚሩ ይነግረካ። ሽዕኡ ክትገብሮ ዘለካ ትፈልጥ፣ ክትኮኖ ዘለካ ትፈልጥ፣ ክትከዶ ዘለካ ትፈልጥ። ሓቀይ እንዴ? ጳውሎስ ኣብነት ንውሰድ እንዶ። ሓን ኣብነት ከረዳእኩም። ጳውሎስ፣ መርከብ ታሽሙ ምስ ኮነት፣ ምስ ተናወጸት፣ እንታይ ኢልዎም ንሱ? እንታይ ኢልዎም? ዝክርዎ ዶ? ብቐዳማይ ከማን ቴዲ ይዛረበና ነይሩ። እንታይ ኢልዎም? ናይ ወላ ሓንቲ ትኾኑን ኢኹም። እግዚኣብሔር ተዛሪብኒ እዩ። ካባኻትኩም ሓደ ዝመውት የለን። ግን በጃኹም ግዳ ክፈሉ ብልዑ ኢሉ። ንስኻ ብዛዕባ ምግቢ ትሓስብ ኣለኻ። ንሕና ኣብዚ ሞት፣ ሞት፣ ሞትና፣ ሞትና እናበለ ከሎ፣ እቲ ዘድሊ ክትሕዞ ከለኻ እዩ እቲ ምስጢር። ስለዚ እቲ ምስጢር ኣምላኽ ስለ ዝተረድአ፣ ኦሬዲ እግዚኣብሔር ሲ ኣብ ጸሎት ተዛሪብዎ ስለ ዝኾነ፣ እቲ ምስጢር፣ እቲ ዝኸውን ነገር ፈሊጡ ስለ ዝኾነ ኣይተጨናነቐን። ኣይተጨናነቐን። ስለዚ ካብ ከምኡ ንወፀሉ መገዲ፣ እዚ ኩሉ ናብ ጫውጫውን ናብ ጭንቀትን ናብ ፍርሕን ዘእትወና ዘሎ፣ እቲ ካልእ የድልየኒ እዩ እንብሎ ነገር እዩ። እቲ ዘድልየና ግን ሓደ እዩ። ሃሌሉያ። የሱስ ክርስቶስ ኣብ ልቢ ሰባት ዘሎ ከማን ዝፈልጥን ዝርዳእን እዩ ነይሩ። ኣብ ማርቆስ 2፣ ድሓን ነዚኣ ክንሪኣ ኢና። ኣብ ማርቆስ 2:8 ተሪእናያ። ሃሌሉያ። ማርቆስ 2:8 እንተኸይድና፣ እንታይ ኢልዎም? እንታይ ኢልዎም የሱስ ክርስቶስ? ብዛዕባ እቶም ፈሪሳውያን ሕጂ ከማን እንታይ ኢልዎም? የሱስ ብልቦም እዚ ከም ዝሓሰቡ ብኡ ብኡ ብመንፈሱ ፈሊጡ በሎም። ንምንታይ እዚ ብልብኹም ትሓስቡ ኣለኹም? ኢሉ። ሕጂ ከምዚ ተዝኾን እንታይ ዕላልና ኸ? ሕጂ ኣብነት ክህበኩም። ሕጂ ከምኡ ተዝኾን ዕላልና ኸ? ሕጂ ኣነ ኣብ ጭሜ ዘሎ ሓሳብሲ፣ ኣብ ልቡ ዘሎ ሓሳብ ተረዲኤ ከይተዛረበኒ ከሎ፣ ቃላት ከየውፅኦ ከሎስ፣ "ኣሃ፣ ከምዚኣ ሓሲብካ ምሽ? ሽሚ ሓወይ፣ እዎ፣ ግን እዚኣ እኮ ከምዚኣ፣ ከምዚኣ" ገለ ከይበልኩዎ ከሎ ከኣ እስኻስ፣ "እዎ፣ ኣነ ከምዚ ሓሲብካ እስኻ ኸኣ ተረዲኣትኒ ሓሳባትካ።" ተረዲኹምኒ? ምዝራብ ከማንስ ኣይመድለየናን ማሸ። ሓቂ ደ? ክንዓዪ ከለና ሲ ቃላት ካብ ኣፍና ከማንስ ኣይመድለየናን። ምሻ? ስኢልና ጣይ፣ ምዓየና፣ ምጎየና። ሽሜ ከለላ ሓሲቡ ዘሎ ነዚኣ እዩ፣ እሞ ኣነ ከዚኣ ከልዕላ እዩ ሽዑ ማለት እዩ። ሓቂ ደ? ኣስተውዕሉ። እቲ ዘድልየካ ብምልኣት እንድሕር ሒዝካዮ ኣበይ ኣበይ ከም ትበጽሕ ረእዮ። ትዕዮኻ፣ ኣካይዳኻ፣ ገለገለ። ከመይ ስሙዝ ከም ዝኸውን። ሕጂ ኣብዚ ግዜ እዚ ንሕና ኣብዚ እዋን እዚ ማለት እዩ፣ ናይ 50 ሰባት፣ 100፣ 150፣ 1000፣ 2000 መእመን ዘለዋ ቤተ ክርስቲያን ከነመሓድር ርእስና ኢና ንናወጽ፣ ምሽ? ሓቀይ? ዝበዝሐ ሰብ ብዙሕ ገሊኡ ይሰይቡ ኣሎ። እ? ገሌኻ ትበርሕ፣ ገሌኻ ትሰይብ። ብዙሕ ክዛረቡ ሰሚዐ ኣለኹ፣ ዋላ ኣንሕና ኮም ከምኡ እንተዘይበጻሕና። እዞም ናይ 1000፣ ናይ 10,000 ዘለዎም ሲ፣ ከምኡ ዓይነት ቤተ ክርስቲያን ንኸመሓድሩ ሲ፣ ዓቕሎም እዩ ዝጸቦም። ብዙሕ ክፋላት እዮም ፈላልዮም ዘለዉ። ናይ ከምዚ ሊደር ንስኻ፣ ናይ ከምዚ ሊደር ንስኻ፣ ሚኒስተራት ናይ ከምዚ፣ ከምዚታት። ልክዕ ከምዚ እዚ ታሽሙ እዩ። ሃገር እያ ልክዕ ዳርጋ ኢኻ ትብላ። ናይ ከምዚ እቲ ሓደ ሓላፊ፣ ድሓር እቲ ሓደ ሓላፊ፣ ናይቲ ሓደ ክሎጋ ናብቲ ሓደ መጽእ፣ ናብቲ ሓደ መጽእ፣ ናብቲ ሓደ። ምኽንያቱ ኣብ ነንሕድሕዶም ናይ ምርድዳእ ሽግር ስለ ዘለዎም እኮ እዩ። ናይ ኮሚኒኬሽን ሽግር ስለ ዘለዎም እኮ። እቲ ሓደ ክዛረብ ከሎ ኣበሃህልኡ ካልእ እዩ። እቲ ሓደ ክዛረብ ከሎ ኸዓ ኣበሃህልኡ ካልእ እዩ። ሕጂ ክልቲኦም ክረዳድኡ ይከኣሉን። ስለዚ ግርጭት ይመጽእ። ግርጭት ናብ ሓላፊ ይመጽእ። ካብ ሓላፊ ናብ ሓላፊ፣ ካብ ሓላፊ ሽዑ ናብ ላዕሊ ይበጽሕ። ኣንታ እንታይ ክገብሮም ንዑ እስከ ንዓ፣ ንዓ ክጽልየልካ እየ ሕጂ ገለ ኢልካ ይጽልዩሎም፣ ገለ መለ ወይ ይጨናነቑ ወይ ገለ ነገር ይኾኑ ወይ እቲ ሓደ ቤተ ኣምላኽ ገዲፎ ይኸይድ። ናብቲ ሓደ ቤተ ኣምላኽ ይቕይር። ሓቀይ? ተሞኪርኩሞ ኣለኹም ምሽ? ርኢኹም እንዲኹም። እዚ ከብቅዕ እንድሕር ኮይኑ ግን፣ እቲ ዘድሊ ምስ ሓዝካ፣ እቲ ዘድልየኒ ሲ፣ እቲ ኣነ ናይ ብሓቂ ዘድልየኒ ክርስቶስ የሱስ ምዃኑ እንድሕር ተረዲእካ ግን፣ ሽዑስ እንታይ ዘጋራጩ ምኽንያት ክህልወካ ይኽእል? እንታይ ታዕታዕ ዘብል ነገር ክህልወካ ይኽእል? እቲ ምስጢራት ኦሬዲ ተረዲእካ ኣሎ። እቲ ዕላማኻ፣ እቲ ምስጢርካ፣ እቲ ሓሳብካ ኣብ ሓደ ላይን እዩ ዘሎ። ኣብ ሓደ መስመር እዩ ዘሎ ኩሉ። ጉይኡ ንሓደ እዩ ዝጎይ። ሓሳቡ ተረዲእካ ኣሎ። ናይቲ ሓውኻ ሓሳብ ኦሬዲ ተረዲእካ ኣሎ። እግዚኣብሔር ገሊጽልካ ኣሎ ንዓኻ። ካብቶም ደቀ መዛሙርቲ እስከ ምስ የሱስ ክርስቶስ ክኸዱ ከለዉ ነንሕዶም ዝተባኣሱ መን ኣለዉ? ምስ የሱስ ክርስቶስ እናኸዱ ከለዉ ዝተባኣሱ ነንሕዶም። ኪድ ንስኻ ከምዚ ክትኮን ኣይነበረካን፣ ኪድ ንስኻ ከምዚ ንዓ የሱስ ፍረደና ድበሎ እስከ መን ኣሎ? መን ኣሎ ድበሎ? ዋላ ሓደ የለን። ዋላ ከማን ኣብቲ ዳሕራይ ኣብ ግብረ ሃዋርያት ምስ ረኣናዮ ሲ 5,000 ሰባት ብሓንቲ መዓልቲ ይውሰኹ ነይሮም፣ 3,000 ብሓንቲ መዓልቲ ተወሲኾም 8,000 ዝኣኽሉ ነይሮም። ሃዋርያት ባዕሎም ይመርሕዎም ነይሮም፣ እሺ? ዳሕራይ እቲ መረረ ድመጸ ነተን ኣንስቲ ስለ ዝጎሰይወን ረሲዖመን፣ ተረዲኹምኒ? እዩ ዳሕራይ መረረ መጺ እምበር ተባኢሶም፣ ተጨናኒቖም፣ ተጎራፊጦም ዝብለካ ዋላ ሓደ የለን። እቲ ዘድልየካ ዝመስለካ ነገር ብዙሕ ነገር እናኾነ፣ እናወሰኸ፣ እናወሰኸ ክኸይድ ከሎ፣ ሽዑ ኣብቲ ድሌታትካ ክትበኣስ ትጅምር። እቲ ዘድልየካ ግን ሓደ እዩ ኢና ንብል ዘለና። የሱስ ክርስቶስ ዝበለና ሓንቲ ነገር እያ። ሓንቲ ነገር እያ ኢሉና። እቲ ዘድሊ ሓደ እዩ። ኣብኣ ርገጽ። እቲ ዘድሊ ሓደ እዩ። ምስጢራት ክትፈልጥ ደሊኻ ኣለኻ፣ እቲ ዘድሊ ሓደ እዩ። ፈውሲ ደሊኻ ኣለኻ፣ እቲ ዘድሊ ሓደ እዩ። ካልእ ኣይኮነን ዝድለ ዘሎ። መዓት ዘረባ ኣይኮነን ዝድለ ዘሎ፣ መዓት ገልጠምጠም ኣይኮነን ዝድለ ዘሎ፣ መዓት ፕሮግራም ምግባር ወይ ገለመለ ምስራዕ ገለ ኣይኮነን ዝድለ ዘሎ። እቲ ዝድሊ ሓደ እዩ። ንሱ ዝበለካ ምግባር ጥራይ። ሃሌሉያ። ሃሌሉያ። ኣምላኽ ይመስገን። ስለዚ የሱስ ክርስቶስ ኣብ ልቢ ሰባት ዘሎ ከይተረፈ ከማን ፈሊጡሲ ነዞም ሰባት እዚኦም እንታይ ኢሉ? ንምንታይ ብኸምዚ ትሓስቡ ኣለኹም ኢሎም። እንታይ ትሓስቡ ኣለኹም? ሎሚ ልቢ ሰባት ንኽምርምሩ መዓት ኬሚካላትን መዓት ሮቦታትን ይሰርሑ ኣለዉ። መዓት ኣድስ ይመፀኩም ኣሎ ኣብ ቴሌፎንኩም፣ መዓት ኣድስ፣ መዓት ቫይረሳት ኣብ ኮምፒውተርኩም መፀኩም ኣሎ። እንታይ ንምግባር እዩ? እቲ ንስኻ ትደልዮ ዘለኻ ነገር፣ እቲ ኣብ ጉግል ሰርች ትገብሮ ዘለኻ መዓልታዊ፣ እቲ ፌስቡክ ትጥውቆ ዘለኻ ንኽፈልጡ እኮ እዮም። ስለዚ እሞ እዚ ሰብ እዚ ማኪና እዩ ዝጥምት ዘሎ ኩሉ ግዜ። በቃ እሞ ኣናውንስ ናይ ማኪና ድየ ነምፅኣሉ ኢልካ ከምዚ። ሽዑ ተጋግዩ ኣብ ማኪና ክገዝእ ምእንቲ ሓንቲ ንሕና ዝሓሰብናያ ክገዝእ። ከምኡ ንምግባር እኮ እዩ። ኣብ ልቢ ሰብ ዘሎ ንምፍላጥ እኮ እዩ። የሱስ ግን ሓንቲ ነገር ተዛሪቡ። እቲ ዘድሊ ሓደ እዩ። ገልጠምጠም ኣይትበሊ ማርታ። ላዕልን ታሕትን ኣይትበሊ። መግቢ ክትቅርብልና፣ ከምዚ ክትቅርብልና ገለገለ ሰናይ እዩ፣ እቲ ሓሳብኪ ጽቡቕ እዩ። ግን እቲ ዘድሊ ሓደ እዩ። እቲ ዘድልየኪ ዘሎ ግን ሓደ እዩ። ንዒ ኮፍ በሊ፣ ቃል ስምዒ፣ ምስቲ ዘድሊ ምስኡ ተራኸቢ፣ ኮኔክሽን ፍጠሪ ምስቲ ዘድልየኪ እዩ ዝብላ ዘሎ። ሃሌሉያ፣ ሃሌሉያ። ኣምላኽ ይመስገን። ሃሌሉያ። ብዛዕባ ፍልጠት ንዛረብ ኢና ብዙሕ ግዜ። ፍልጠት፣ ምስትውዓል፣ ጥበብ፣ ገለመለ ዝበሃል ነገራት ብዙሕ ንዛረብ ኢና። መዝሙር እውን ኣላ ናይ በዓል ዮናታን ሶስና፣ ካብ ሰለሙን ዝዓቢ ኣብዚ ኣሎ ትብል። ሓቀይ? ሃሌሉያ፣ ሃሌሉያ። ብኸመይ እዩ ካብ ሰለሙን ዝዓቢ ኢለሲ ኩሉ ግዜ ይሓስብ ነይረ። ምክንያቱስ፣ ኣብ ሰለሙን ክትርእይዎ ከለኹም እንታይ እያ ትብል? ቅድሚኡ ዘይነበረ፣ ብድሕሪኡ እውን ዘየለ ጥበብ ነይርዎ ይብል። ሓቀይ? ብኸመይ ደኣ እዩ ናይ ሰለሙን ጥበብን ናይ የሱስን ጥበብንሲ እንታይ ፍልልይ ነይርዎ? ወይ ምስትውዓል፣ ወይ እንታይ ፍልልይ ነይርዎ እንተኢልኩም፣ እታ ፍልልዮም ሓንቲ እያ። እታ ፍልልዮም ሓንቲ እያ። ኣስተውዒልኩም ኣለኹም። ሰለሙን ነቲ ናይ ስጋ ሽግራት ብምንታይ ፈትሖ ነይሩ? ብናይ ስጋ መፍትሒ እዩ ዝፈትሖ ነይሩ። ቆልዓ፣ እሞ ድሓን ኣምፅኤን፣ ኣይ፣ እዚ ናተይ፣ እዚ ናተይ ኢለን። ብመንፈስ ርእዩሲ፣ ብመንፈስ ርእዩስ፣ ናይ ኣብ ቅድሚ ኣምላኽ ኣይትሓስሱ ንስኺ። እግዚኣብሄር ንዓኺ ከምዚ ክገብረኪ እዩ፣ ወይ ከዓ ክገንሓኪ እዩ ኢሉ ኣይተንከፋን። እንታይ ደኣ ኢልዋ? ናይ ኣምፅኦ እቲ ቆልዓ፣ ቁረፅዎ፣ ፍርቀን ጌርኩም ሃብዎም ኢልዋ። ሽዑ ኣለልይዋ ኣየነይቲ ምዃና እታ ኣደ ናይ ብሓቂ። ፍልልይ ትሪእዎ ኣለኹም? የሱስ ክርስቶስ ግና እስኪ ብዛዕባ ዮሃንስ፣ ናይ ዮሃንስ መጥመቕ፣ እስኪ ዮሃንስ መጥመቕ ሲ፣ ስልጣን ካበይ እያ ገለ ምስ በልዎስ እንታይ ኢልዎም? እንታይ ኢልዎም? ተመሊሱ ዶ ሓቲትዎም? ንስኻ ስልጣንካ ካበይ ኢኻ ትገብር ዘለኻ ገለ ምስ በሎ፣ ንስኻ እንታይ ኢልዎም? ዮሃንስ መጥመቕ ካበይ እያ? ሽዑ ሕስብ ኣቢሎም ንበይኖም ኣስከስከ፣ ድሕር ካብ ሰማይ ኢልና እንተኾንኩም ዘይተቐበልኩሞ ክብለና እዩ። ድሕር ካብ ሰማይ ኣይኮነትን ኢልና ኸዓ ከምዚ ክብለና እዩ። ስለዚ ኣይፈለጥናያን ኢሎም። ተረዲእኩም? ሕጂ ኦሬዲ እቲ ኣብ ልቦም ዘሎ ሓሳብ ፈሊጡ ኣሎ። ንዓኣቶም ንስጋ ብስጋ ክምልሰሉ ከማን ኣየድልዮምን። እቲ ኣብ መንፈስ፣ ኣብ ውሽጢ ዘሎ ነገር ፈሊጡ፣ ፈርፊሩ ይውፅዎ ኣሎ። ዘዝመፀት ሰበይቲ ኣይጋግየቶን ኢየሱስ። ዘዝመፀት ሰበይቲ፣ ንግስቲ ሳባ መፅያ፣ ዋይ፣ እዚኣስ ፅብቕቲ፣ ንዒ በሊ ኣብዚ ትረፊ። ኣይ፣ ንግስቲ ክስቶ መፅያ፣ ኣይ፣ ንዒ እስኺ ኣብዚ ትረፊ። ከምኡ እናበለት ኣሽሓት ኣንስቲ ይገበረኒ። ከምኡ ይገበረኒ የሱስ። የሱስ እቲ ዘድሊ ንሱ እዩ ነይሩ። እቲ ዘድልዮ ነገር ከኣ ይፈልጥ ነይሩ እዩ። እንታይ እያ እታ ዘድልዮ ነይራ ከኣኒ? ኣብ መስቀል ውዒሉ፣ ደሙ ከፊሉ፣ ንዓና ናብ መንግስቲ ኣምላኽ ምእታው። እዚኣ እታ ተድልዮ ነይራ። ንሳ ከኣ ፈሊጥዋ ነይሩ እዩ። ሒዝዋ ከኣ ነይሩ ንዓ። ኣምላኽ ይመስገን። ሃሌሉያ። ስለዚ ኣብቲ ጥበባት፣ ኣብቲ ምስትውዓል ገለ ክንርኢ ከለና ሲ፣ ናይ የሱስ ክርስቶስ ጥበባትን ምስትውዓልን ኣዝዩ፣ ኣዝዩ፣ ኣዝዩ ፍሉይ እዩ ነይሩ። ክሳብ ሕጂ ኸማን፣ ክሳብ ሕጂ ኸማን the best selling book ኣየነይቲ እያ? እታ ክሳብ ሕጂ መወዳድርቲ ዘይተረኽባ መጽሓፍ፣ መጽሓፍ ቅዱስ እያ። ባይብል እያ። ብዛዕባኡ እዩ ክሳብ ሕጂ ዝዝረብ ዘሎ። ሃሌሉያ። ብዛዕባኡ እዩ ዝንገር ዘሎ ክሳብ ሕጂ። ሃሌሉያ። ሃሌሉያ። ክብሪ ንኣምላኽ። ሃሌሉያ። ስለዚ ብዛዕባ ጥበብን ምስትውዓልን ንሓስብ፣ ብዛዕባ ጥበብን ምስትውዓልን ንደሊ፣ ብዛዕባ ጥበብን ምስትውዓልን ኩሉ ግዜ ሃረር ንብል እንድሕር ኮይና፣ እቲ ዘድሊ ሓደ እዩ። እዚ ኩሉ ነገር ክትረኽቦ ትኾንካ። ሽዑ ገና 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 ብዛዕባኻ ተመዲቡ ወይ ከዓ ተወጢኑ ዘሎ ነገር ከይተረፈ ግን ኣብ ቤትካ ከለኻ ትፈልጥ ኢኻ። ኣፍሪስካዮ ክትመጽእ ኢኻ። የዕኒኻዮ ክትመጽእ ኢኻ። ኬድካ ክትማርኾም ኢኻ። ሽዑ ምስ ማረኽካዮም እንታይ ኢኻ ትብሎም? እቲ ዘድሊ ሓደ እዩ። ሃሌሉያ። እቲ ዘድልየኩም እዚ እዩ ኢኻ ትብሎም። ሃሌሉያ። ኣምላኽ ይመስገን። እቲ ዘድልየኩም እዚ እዩ። ካልእ ብዙሕ ገልጠምጠም ኣይትበሉ። ንዑ ናብዚ። ሃሌሉያ። ኣምላኽ ይመስገን። ስለዚ ኣዝዩ ብዙሕ ነገራት ኣሎ ብዛዕባ የሱስ ክርስቶስ ጸብጺብና ዘይንውድኦ። ስለምንታይ እዚ ኩሉ ክዛረብ ጸኒሐ ድሕሪ ኢልኩምኒ? ድሕሪ ኣስተውዒልናሉ እቲ ዘድልየና ነገር የሱስ ክርስቶስ ምዃኑ፣ በይኑ የሱስ ክርስቶስ ምዃኑ ክሳዕ ዘየስመርናሉ ኩሉ ግዜ እንታይ ሽሙ ኢና ንኸውን? ሓዲግ መዲግ ኢና ንተርፍ። ሰንከልከል ኢና ንብል። ኣበይ ናይ ጠጠው ኢለ ኣለኹ ገለ መለ። እቲ ዝደልዮ ነገር ክረኽቦ ይጽዕር ኣለኹ። እቲ ዘድልየኒ ነገር ከዓ ጽቡቅ ገይረ ይሓስክዎን። ስለዚስ እታ መፍትሕ ናይታ ማዕጾ ከይሓዝካያሲ ነታ ማዕጾ ሒኽ ምባል ማለት እዩ ብሓጺሩ። ወይ እታ ማዕጾ ኣስተውዒልኩም ኣለኹም ዶ ትኾኑ ሓደ ሓደ ግዜ? እታ ማዕጾ ሕጂ እኳ ምልክት ገይሮምሉ እዮም ኣብ ገለገለ ቦታታት። ዝድፋእ እንከሎ ክትስሕቦ ከለኻ። ኣስተውዒልኩም ኣለኹም? ሒቕ ትብል በቃ ስእልካ። ስእልካ ጥራይ ትስሕቦ፣ ንኸምዚ ዝኽፈት ኢልካ ኢኻ ንስኻ። ወይ ዓንዲ ተተኺልዎ ኣሎ ኣብዚ ንኸምዚ ንኸይክፈት። ከምኡ እዩ ዝኸውን። እቲ ዘድልየካ ከይሓዝካ ናብቲ ትደልዮ ጥራይ ምጉያይ ክኸውን ከሎ እንታይ እዩ ዝኸውን? ከምኡ እዩ ዝኸውን። ሒቕ ኢኻ ትብል ስእልካ፣ ሕጊግ ኢኻ ትብል ስእልካ። ጽቡቕ ዘለኻ እዩ ዝመስለካ። እቲ ዘድልየካ ግን ሓደ እዩ። ንዕኡ ምስ ሓዝካ ጥራይ ኢኻ ኸኣ ናብቲ ንሱ ዝበለካ ክትከይድ ትኽእል። ሃሌሉያ። ሃሌሉያ። የሱስ ክርስቶስ ኣብ ማቴዎስ 10:29 ከምዚ ኢልዎም ኣሎ። ኣንብበልኩም እየ። ዳርጋ እናወዳእኹ እየ፣ ኣምላኽ ይመስገን። ክልተ ዑፍ ዶ ብኣሳርዮን ይሽየጣ ኣይኮናን? ሓንቲ ካባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጹራት እየን። ሃሌሉያ። ሃሌሉያ። ሕጂ እንታይ ይብሎም ኣሎ? እንድሕር ኣስተውዒልኩም ኣለኹም፣ ዋላ ቅድሚ ሕጂ ክተንብብዋ ከለኹም። ክልተ ዑፍ ብኣሳርዮን። ኣሳርዮን እንታይ እዩ እንድሕር ኢልና፣ ጽቡቅ ገይረ ከንብብ ከለኹ፣ ኣሳርዮን ቋራንጤን ይብል እዩ ምሽ? ቋራንጤን ማለት እንታይ ማለት እዩ? ሕርካም ማለት እዩ። 25 ሳንቲም ማለት እዩ። ቋራንጤን። እዚኣ ዝብላ ዘሎ ግን ኣሳርዮን እያ። ኣሳርዮን ማለት ከ እንታይ ማለት እዩ? 10 ሳንቲም ማለት እዩ። ብናትና ኣዘራርባ 10 ሳንቲም እያ። ቴንስ እያ ትብል። ነተን ክልተ ዑፍሲ ብ10 ሳንቲም እየን ሽዑ ዝሸጣ ነይረን። ናይ ሓደ ሰብ ናይ ሙሉእ መዓልቲ ስርሑ ደሞዙ ግን ሓደ ቅርሺ እዩ ነይሩ። ስለዚ 10 ሳንቲምሲ ንክልተ ዑፍ ትገዝኣሉ ድሕር ደሊኻስ ብጣዕሚ ትሑት ማለት እዩ ተባሂሉ እዩ 10 ሳንቲም ዝብል ዘሎ። ብዝኾነ ኮይኑ ግን እንታይ ይብለና ኣሎ መሲልኩም? ክልተ ዑፍሲ ብኣሳርዮን እየን ዝሽየጣ ኢልዎም። ሕጂ ኣብነት እዩ ዝቦም ዘሎ ካብቲ ዘሎ ማለት እዩ። ሕሪኡ ሓንቲ ካባታተን ብዘይ ፍቓድ ኣቦኹም ኣብ ምድሪ ትወድቕን እያ ኢልዎም። ምኽንያቱ ንሕና ንሓስቦ ነገር ዘድልየና ንብሎ ወይ ከዓ ንደልዮ ዝበሃል ነገር ኣብ ቅድሚ ዒንትና ንሪኦ ጥራይ። ኣስተውዒልኩም ኣለኹም? ኣብ ቅድሚ ዒንትና ንሪኦ፣ ኣብ ኣሕዋትና ዝረኣናዮ ወይ ብእዝንና ዝሰማዕናዮ ወይ ብኢድና ዝዳህሰስናዮ ወይ ከምኡ ዝመሰል ነገራት ወይ ኣብ ሕልምና ዝተራእየና ፋንታሲ ዝገበርናዮ ገለ መለ እዩ። ኣምላኽ ክህበካ ከሎ ግን ምድሪ ዘይጠዓመቶ፣ ዓይኒ ሰባት ሪኦሞ ዘይፈልጡ፣ ሰሚዖሞ ዘይፈልጡ ነገራት፣ ተራእዩ ተገይሩ ዘይፈልጥ ነገር፣ ልዕሊ ማያት ምኻድ፣ ከምኡታት ኮይኑ ተራእዩ ተሰሚዑ ዘይፈልጥ። ኦ ማይ ጋድ፣ እምቧ ዝነፍር ሰብ ተረኺቡ። ሕጂ ኸኣ ካብ ሓደ ቦታ ናብ ሓደ ቦታ ዘሊሉ ኸይዱ። ብዛዕባ ፊልጶስ ከምኡ ዶ ኣይኮነን? ተራእዩ፣ ኣብ ሓደ ቦታ ተራእዩ። ኦኬ፣ ኣብዚ ነይሩ መጀመርታ ወንጌል ሰቢኹ ከይዱ ኣብ ሓደ ቦታ ተራእዩ። ቻው። ከምኡ ክኾነልኩም ኣይትደልዩ? ኣብ መጽሓፍ ቅዱስ ዘይተጻሕፈ፣ ተራእዩ ተሰሚዑ ዘይፈልጥ ነገር ክኾነልኩም ኣይትደልዩ? ኣምላኽ ዝደልዮ ክትልምን ከለኻ፣ እቲ ዘድልየኒ ነገር፣ እቲ ዘድልየኒ ሃበኒ ክትብሎ ከለኻ፣ እቲ ዘድልየኒ ይኹነለይ ክትብሎ ከለኻ፣ እቲ ንስኻ ንዓይ ዝሓሰብካዮ የድልየኒ እዩ ዝበልካዮ ይኹነለይ ክትብሎ ከለኻ፣ የሱስ ክርስቶስ እንታይ ኢሉ ኣሎ? ለምኑ ክወሃበኩም፣ ድለዩ ኸኣ ክትረኽቡ ኢኹም ኢሉ። እቲ ዘድሊ ግን ሓደ እዩ። ነስተውዕለላ። ለምኑ ክወሃበኩም፣ ድለዩ ከዓ ክትረኽቡ ኢኹም። እቲ ትደልይዎ ነገር ግን፣ እቲ ዘድልየኩም ነገር ግን ሓደ እዩ። ሕጂ እቲ ንስኹም ትደልይዎ ነገር ሲ እቲ ዘድልየኩም ክኸውን ኣለዎ። እቲ ዘድልየኩም እንድሕር ኮይኑ እቲ ንስኹም ትደልይዎ ዘለኹም ነገር ዓሪፍኩም ኢኹም ትነብሩ። ሃሌሉያ። ዓሪፍና ኢና ንነብር። ኣምላኽ ይመስገን። ኣይንጨናነቕን ኢና። ከምዚ ዘይኮነለይ፣ ከምዚ ዘይገበረለይ፣ ከምዚ ዘይተፈጸመለይ፣ ከምዚ ንብል እኮ እንታይ ድዩ? ኣብቲ ድሌታትና ብዙሕ ስለ ፎካስ ንገብር እኮ እዩ። የሱስ ኣለኒ እንድሕር ኢልካ ግን ዓሪፍካ ኢኻ ትነብር። ሃሌሉያ። እቲ ትደልዮ ነገርን እቲ ዘድልየካ ነገርን ክሰማማዕ ከሎ እዩ ሰናይ። ብዘይ የሱስ ክርስቶስ ክነብር ኣይክእልን እየ ዝብል ሰብ እስከ መን ኣሎ ሕጂ? ብዘይ የሱስ ክነብር ኣይክእልን እየ። ብዘይ የሱስ ክነብር ኣይደልን እየ። እሱ እዩ ዘድልየኒ ዝብል ሰብ። ጎይታ ይባርኩም። ሃሌሉያ። ኩሉ ግዜ ማርያም ረኣይዋ። ኣብ መወዳእታ ክዓጽወልኩም እየ በዚኣ ድሓን። ብዙሕ ከየንውሓልኩም። ማርያም ረኣይዋ። ቀዳምነት ዝሃበቶ ነገርሲ ነይርዋ። ምጽእ ኢላስ ብዛዕባ ምምጋቦም፣ ብዛዕባ ምኽዳኖም፣ ብዛዕባ ገለ ዘይኮነት ሓሲባሲ ምጽእ ኢላ ኣብ ዘሎ እቲ ንጉስ ክብሪ ኢላ ኮፍ ኢላ ብትሕቲኡ። ካብዚ ዝወጽእ ቃላት እንታይ እዩ ዝገብር? ንውሽጥኻ የረስርስ፣ ንህይወትካ የዕር፣ ነገርካ ይቕይር፣ ኣተሓሳስባኻ ይልውጥ፣ መንፈስካ ኸኣ የቃጻጽል እዩ። በቃ ካብዚ ዝወጽእ ትእምርትን ተኣምራትን ዝገብር፣ ካብዚ ዝወጽእ ቃላት ዋላ ንውሽጢ ክፍውስ ይኽእል እዩ። ኣጋንንቲ ዘለዉ ኩላቶም ከኣ ክነፍሩ ይኽእሉ እዮም። ሓድሽ ነገር ዘይተለማመድኩ እውን ከለማምደኒ ይኽእል ኢላ ኮፍ ኢላ። የሱስ ንዓኣ እንታይ ኢልዋ? ካብኣ ዘይውሰድ ጽቡቕ ግደ ሓርያ ኣላ ኢልዋ። ሕጂ እንታይ ዝዛረብ ዘለኹ? ፕራዮሪቴሪንግ እየ ዝዛረብ ዘለኹ። ሕጂ ንኣብነት ቀዳምነት ትህቦ ንስኻ እየ ዝዛረብ ዘለኹ። ዘድልየካ እንድሕር ፈሊጥካ፣ እቲ ዘድልየካ እንታይ ምዃኑ እንድሕር ፈሊጥካ፣ ቀዳምነት ትህቦ ንሱ እዩ። ቀዳምነት ትህቦ ንሱ እዩ ዝኸውን። ስለዚ ብህድኣት ኢኻ ትመላለስ።